ለአብርሃም ወመሃለ ለይስሐቅ ወአብስማ ለያዕቆብ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ወሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሉ كل جزء محارنا كل جزء قرب على أملاخ قريب لنا بحقن قل يقمنا قالوا سمعنا نكبار يبقى عنا نفسات قبرتي وايماتيو كفل مريم شرات جبريل نفس كلهم سمعتات قنت من سمع عرفنا نزحمهم فوصلنا زحزن مثلا عنفس كاسد دلنا كم تناول يا مهار كيم تلو تاب سمعات نبر ربنا نولنا سواء كلنا سمعات نبر ربنا كاي قدس من قصة خاتم تا باركا خمسة بسماي كمرما مدري خلنا على تنجرانا لو ما عبنا نحن بدلنا بدلهم كم تحرقنا لبدلنا سان حرقنا كوفات حنا برافتنا يجتونا من قصتنا هايلين كبرنا زلالم ناس كايم مهمين دينا رسنجر مريم من أقول جبريل من السلام تسلام لك له أنا أخذ إنجلي خبز جاهون إنجلي هذا جابر قيت سلام لك له خاوين سبرق فيه خبر ما سانكم برخي وملت سجاج جابر مساخي وفزت الدسبر أتياتنا أنا خارجنا نفتو ديس كرسوس من تانا محد من النامين نوا وانجيل منجستون صدقون تبصر زوفين يوفي كالله هو دياكون سمعت كريبا يامو منون تنسحون وانجيل لوقاس معرف 13 كفقدي 20 كلتن كساب 30
أب كتماتاتن أب عدتاتن نمحر يملالس نبره من قدو نيورساليم قصو أغنيع نبره حدا سبايكا قويتاي حيدت ديوم زدحنو بلو نسوخا بلو بوزحات كأتو النادليو كم زي كون اللهم ابلوكم اللخو مو بتاس أباب أفدقن مئتاو تقادلو بعالبيت تنسيقو معصو مشوغورة شعو أوز أي دو مبال كتجمرو قويتاي كفتنا النابلكم معصو كوحا كتبلو إخم نسخة كابي موهانكم عيفلت أكم من إيه إلو كملسلكم إيو شعو أب كدميخا بلعنان ستينان نسخاون أب جزانا مهيركا مبال كتجمرو إخم نسخة أنتم جبرت عمسا كلاتكم كابي مخانكم عيفلت أكم من إيه كابي رحقو أبلوكم اللخو كبل إيو نأبراهامن يساقن يعقوبن نخلهم نبيات أمن قست أملاخ مصري أخمهم نسخاتكم جنا أوزائي تدربيخم أبقو بخياتن محرق أم أسنانن كخون إيو كاب مبراغ معرابن كاب سمينن دوبن دما كمسعو أب منقست أملاخ أب مأدي خقمتو يوم أنه دما قداموت زخونو دحروت اللو دحروت زخونو قداموت ون اللو سماين مدرن كحلفيو قاليقنا يكحلفني بلا قويتان دك أمزامرتو نأمن قال قدوس وانجيه سرى سنبتا وبسقاه ياره كرمتا زسرى لأبرهام وما لليساك وأقام سمع ليعقوب العالم هاليلويا مهاري وترى مفكر يسب كريستوس أملاك أبراهام يسحق ويعقوب سرى سنبت بقالو وصقى وعرفت لكل تسهلك እግዚኦ ምድረከ ሃሌሉያ ይቤሎሙ ኢየሱስ ለመላእክቲሁ ብየአርክ በዲበ ምድር አብርሃም ፍቁርየ ይስሐቅ ወልየ ወያዕቆብሃ ዘሰምረት ነፍስየ ዘእምኔሆሙ ተሰባይኩ ይቤ እግዚአብሔር ዘተካየደ ምስሌሆሙ ኪዳነ ዘለዓለም ተናገሮሙ ሰላም ወአፍቀሮሙ ፈድፋደ ሃሌሉያ
ቃሎ ሰራ ዘለተ ወበጸጋሁ ያርሁ ክረምተ ዘዘራ ለአብርሃም ወመሃለ ለይስሐቅ ወያዕቆብ ለያዕቆብ ለዓለም መፍቀር የሰብ ክርስቶስ አምላከ ሰንበተ ቃሉ ወጸገወ እረፍተ ለኩሉ ይበሳልከ እግዚኦ ምድረከ ኢየሱስ ለመላእክቲሁ ያርክም በዲበ ምድር አብርሃም ፍቁሬ ይስሐቅ
نفسي زمني سلام ولد وسلام منفس قدوس يا هالو ማይክል የክሙ አሃው ሰላም አብን ሰላም ወልድ ሰላም መንፈስ ቅዱስን ኣብ ልዕሊ ኩልና ይኹን። ማህሌትና ማህሌት መላእክት ዝተቀበለ ኣምላኽ ይቀበለልና፣ ጸሎትናን መስዋዕትናን ድማ የስምረልና፣ እንጸድቀሉ ኣእምሮ ይዓድለና። ነፍሳት ግብርቲ ዋይማትዩ ክፍለ ማርያም ብስራተ ገብርኤል ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና። ንዝሓመሙ ፈውሰልና፣ ንዝሓዘኑ መጸናዕ መንፈስካ ስደደልና። ከምቲ ንሐዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቅደስ፣ መንግስትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ዝበደልና በደልና ከም ዝሓድግናሎም በደልና ኣብሳና ሕድገልና፣ ካብ ክፋ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ። አሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከሎ ብሕልና ድንግል ኢኻ ምስጋኻ ድንግል ኢኻ እግዚአብሔር ተዘራዊ ሰላም ለክነ ሰባን ስተብረኽ ይኽፈራ ማህፀንኩም ብሩኽ ይኦም ተጸጋ እግዚአብሔር ምሳኸው ስደስ ብልክ ኃጢአትና ንኻድገና ነፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን።
سلام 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 خبر شغلني لازم نحن በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብዝ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታሰብ ስርየትካ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብ ኣመን ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብ ካብኡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይከው ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣመን ከዓ ክሳዕ ዘለኣለም ህያው ኮይኑ ክነብር
أبقد ما حواريات قدوس قوم كبر دوم من سرعة أبقد يمرعو مبلع المستن زخنا دما بعلو يسوع كريستوس يو قدوس قوم كبر دوم كسعنا زل عالم نسرية حاتيات بو هيوان كن كون ذهبنا أملاخنا بروخيو نعو كسعنا زل عالم مسقانا يخون آمين. نين الساعات قلت هو قويتا كل عالم زحاسكا እግዚአብሔር አብ ቁስል ነፍስናን ስጋና መንፈስናን ትፉስ ንስኻ ኢኻ በአፍ ሓደ ወድኻ ብጎይታናን አምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርሳ ክውሑት እያ ንቤተ ክርስቲያነይ ካንጻይ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእልን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካ ኣብ ሰማይ ተኣስረ ኸውን እያ ምድሪ ፈታሕካያ ድማ ኣብ ሰማይ ትፈትሕ ኸውን ዝበልካያ ንስኻ ኢኻ ሰብኡትና ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደኛም ዝኾንኩ ብኣይ ብቓል ባሪኻውን بفلتاتن بزي فلتاتن تبدلوا او غويتانا زما غلغلتخا بوتاتين اديتاتين حواتين حاتين اصني خالو من تمحصنمن كما خاتياتنيان بدلنيان زخون كناين توت باري خفتحني باب سلوس قدوس اب ولد منفس قدوس تفتحنا تازوتن هون حاتين بدلنيان زخون كباي بقال باري خون تفتح يكون او محاري بعل بزح مرت مفكر سبتون كاك እግዚአብሔር አምላክና ናይ ዓለም ኃጢአት ተሪሕቅ ናይ ሰቡትና ንስንባሮት ካን ስሖም ተቀበልና ይዘል ዓለም ህይወት ብርሃን ካውና ብርሃሎም ኦ ጎይታ كل حياتهم من حدا قال لهم نسخال وهم فكر سبي خم እግዚአብሔር أملاخنا بعل بزح مرات معاتك زرحاقه محرتك زبزح صادقنا عين باري حياتي يسري لي نخلهم سبوتنا نستنبارت كون كابدلن كم مرجمنا دحنهم وقيتا بنزاربون بنسرحون بنحسبن كلنا عخان تبدلنا كا حدا قالنا سريلنا نحسيلنا يقرب لنا እግዚአብሔር أملاخنا نسخال وهم فكر سبي خمو وقيتا زفتحنا نطز وطنا قبرنا نخلو زخان فتحيهم حياتنا زخون كنا عينا قلقالي خان فتحاني وقيتا نرسل كنا باساتنا ابن انطونيوس نبس عرف نبصان باباساتنا بمقاريس عباسين ودان ذكرهم املاخنا نبز عمتاتنا وحده مناتن بصدق مسلامن حلولنا او غيتا لمرحت هاجرن ممحدرتن فرحتم كان مستوعال كان طبب كان ملايم او غيتا نليقنا باساتن يبسكوباساتن قساوتن جاقوناتن انا قوس مزمرانن دناغلن منكوساتن ردان طوارن زبلن زختاباتن سوتن انسن ارغوتن ህፃናትን أبز قدس بيت كريستيان قوي من زلون نزخان كلهم ذكر بإمنة كريستوس أصنع يوم نفسات أقبتك وإيماتك نبكم كفل مريم بسرعة جبريل نفس كلهم سماعتات نفسهم مس أبراهام إسحاق يعقوبنا نبرنا أنا كاب كل بدل المرجع من كاب كحدة كاب حاسي خام محل الموجازنا دحنا النابق حدة مرخصة المسكحة اللوت هيمنة المسارة ما ويانا كام مصنبارة دحنا أو قويتا طبعا حيل اللب المستوعلنا أمرنا بنا كل ساعة كاب زفتاتنا نخل قبر سيطان كم حج خصاب نزل عالم فصمنا خمن الحق برنا وقيتها فقار كان اللي كان كل ساعة فصمها بالناس منا كلهم قرصان سماعتاتن أما انقص سماعات عم صحفي وصحف لنا بقيتنا يسوع كريستوس مسلم منفس قدوس مسكنا سلطان ابو زلك عالم من كل ساعة نزل عالم عالم آمين.
على خان حيث كان يقول لك مشترى الدخان السماء ومشترى من السماء كان نفس السماء تقول إخوة على ما كان سوى السماء والدخان اسمع ومن فسكلش كانان كليتين كلهم معرضة الكلام نزل على معلم آمين. أول علم زيادة عم الرحمن ملحنا حبيب مستلزين مع كمان أنا تعداد بارك عبد الرب مسوي هذا اللي قلت لكم نجيب وعاد نسوي حنا الصيحة وما مرنا بعد البيت نسرع حسين نفرت خير ودقنا أرزق جمع حبيب بيت المسكن نغرب الكان وعم جينا أنا متحين حبيتين فدلان جنبه أما قدس كان قسم بحيل من جسد الصراحة ورنا هو هذا ملحاني صدق عشان زيادة نشوف كذا كل نتقبل عبويته أما أنا أكلمي حقبلت هم تخون برنا هو بيتنا نعمل إحنا اللي من كان مال كان لنا نسبة هذا محنية حكاية من كل إجماع بعيد حتى باريخة المغنيات على ساي عيد عدوكم إذا قد سمنا خاصم تحت من تسخلص كدستيا وبيتنا يسكر سوس كبرين مزمانون تنحاتن يقبعون مسلمين مساخين على المدخلين محاولي من فسكرسين لهم كل سعين نزل على معلم آمين هالليل ويا أنس بزعم عرفتها عبيتك خاطئين أخرين هناك أو تراشين تستخلص بدي وبيتنا ملو العفيس اللي بسمع أخرين من اللي بيك بيزعل كلمة العفة هذا المدرسة أو الدراش مقدس كان ما حصل بدي أنا تقول لو شو تعرفان أخذ حوش جس يقول يسمع إذا نفس من نفس حد إنك عبرت تعرفني أو على سيان صحني وحياة يأتي جمع حسب من صحني التصور ما صحني مبارك أخا بعد عن الخادع من سنة وحدث تحت أيام لك سبع دست ملا أقبله هذا هو ابن فحت بأنه هو بيتام سوى خادم عود على خادم كان كذا كنا سوى سوى أولي والكل أذكر مثل ما كان يقول ما عاد سرع خالد نقول ما بيت قضاء خاص وخاتم عيون وخاص وعيدة الله شيء جاوزت سوى بين جاوزنا وزمن من خنبر وخلد من هو تيم على كاس عدم هو بيتعاد حين أو بيتعاد أنا أو بيتعاد حين أو بيتعاد أنا أو بيتعاد حين أو بيتعاد أنا نعبن ولدنا من خص كل نزل عالم عالم ركب لي على غير عالم هذا العالم عم لكن ክርስቶስ መድኃኒነ وبرك من فست الجيش برات ويتوس ما يسمي أو من زياد كلنا بس إذا غير عم لحنا مسلنا كلنا وبيتا من بقولهم قاشي خارج يا في حال نحن عايزين ما نلمنا كلنا عطوش بتاع يسوع حنا بتاع حنا نسرحنا سلوه من مسلنا كلنا نبي يسوع حنا نريد ما نتمت رجع غير عم داخل نادم لازم أسوع فأنا خنا خبر واشتنا نسخة صفونا لنا كلنا إذن طريقنا ينزلنا الباس ليش تسجل ليش حبوس أخلي العوض قبل النار ما نقدر نتكلم نجيب أنا قبل كده في الجوال رام لا نسخة أخلي هم إذن نكتر على أساسنا خلي لا تجين معود كل سنة هنا حتى سنة أو بس كان نجيب إحنا نقدر ولا نقدر نقدرنا ولا نقدر we ask you Lord this is the vestment of the heavens the crown of heavens and we ask you to make this one our everlasting vestment in the crown. Open our eyes and our mind to see the glory that you called us into this holy place. Make our will to pray thankfully our Father who art in heaven. سمعتنا بربنا نسمع كايك بسم الله. بعد هم تعب سماعكم من من في هم نحن في جرام ونحن ننزل بالنا وجرام نحن نحن بالنا ونحن قادمين من أخذنا بالنا من السماء ونحن نزل على ما سمعنا من الجماعة من المعرفة ونحن نزل بالملاسنا فوق لما قلنا هذه I hope the prayer that we did, we have some of it. We are unworthy, but He called us to make us worthy. So we are praying this vestment, this crown that we put on our head. That's the crown of victory, the vestment of heaven. The glory that He called us to appreciate it and understand it. When our call shouldn't end in here, but we will grow and worship Him in heaven with the angels of the saints. But we keep it in Him. Let we maintain our call. We keep our call in Him. The call is continued. Heaven. Heaven, okay? So understand what we are called for. It's very special. That's why sometimes
بسم عبن ولدن منفس قدسن حدا أملاخ منفس قدس بقى خب سمايات وريد نزم مسوات زتل لله قدس الله على زي خندي تفريها ساعات زي خندي تسلم ميا سلام እግዚአብሔር مساين مسكلكم من تخلوا بصمنا بفرحاتكم قوموا نصليون كل زغبر لصدق صادق يكبر سنبته يبلاسي زغب هذا እግዚአብሔር يفلتني نون ህዝቡ ኩሉ ዘብራ ለጽድቅ ጻድቅ ወዘያከብር ሰንበተ ክርስቲያን በጊዜ ቅዳሴ ወይስማ መጻሕፍተ ቅዱሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይታገሰም ቁርባን ይሰደድም ቤተ ክርስቲያን اسمع حسنا እግዚአብሔር واستحقر قومته ቅድመ ንጉሥ ሰማያዊ ሥጋ ወመንፈስ ከመዘምሃሮን ሐዋርያት ባርጤሌሶም አንቴ ውእቱ መሰበ ወርቅ ንጹሕ ተውስቴታ መናብ ህብስት ወረደ እምሰማያት ወሀብየ ሕይወት ለኩሉ ዓለም ኦ ጎይታ ነዝ ቁርባን ናኻን ዘቕርብን ምንተም ዘምፅን ዘክርን ኩሎም ኣብ ሰማይ ዘሎ ዓዘማ በምዝበለፀ ድማ በዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦና ኣብርሃምን ካብ ተመለጥካ ኣልተሳቲም ከም ዝተቐበልካ ከምኡውን ብዙሕን ውሕድን ህቡእን ግድን ዝኾነ ናይ ባሮትካ እማም ተቐበል ኣባይቶም ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዙ ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ኸባይ ትምለስ ተቆጢዕኻ ድማ ካብ ባሪኻ ይትፈለ ረዳእኹንን ኣይትግለፈኒ ኣምላኸይን መድሓኒን ኢኻ መሸለላ ይትበለኒ ኣውሎጅዮስ ርዮስ ኢየሱስ ክርስቶስ ወድያ እግዚኣብሔር ኣግዮስ ማንጦስ ባልማ መንጦንያኖቲነን ኣላሊትንን ኣሜን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ብዝኻ ምን ትኸውን ብሓቂ ብየማንካ ዕተብ ብኢድካ እምባርኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስ እዚ ንስሬት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስ ምሉስ ወፍታም ብሽቱን ከም ዝጎነ ዝኸምኸም ሰመርካሎም ንዓና እውን ከምኣቶም ስመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ነውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓብዶሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስምካ ዘቕረቦ ናይ ሓጢ ባርያ ከመባኦም ቁርባንን ተቐበል በጂ ሓጢኣቱ ይኹን በዛ ዓለምን ብዝመፅን ሰናይ ዋጋ ፍደዮ ሎምን ኩሉ ሳዕን ንዘለዓለም ዓለም ኣሜን ጓሳዩ ዝጎለኒ የብለይን ኣብ ልምዕሻኻ የውዕለኒ ናብ ዝዓርፈሉማ ይመርሓኒ ንሱን ነፍሰይ ህዳ ምእንቲ ስሙ ኢሉ መገዲ ጽድቂ ይመርሓኒ በትረኻን ምሽኩስካን ያጸናንዓኒ እዩ ብርባርባ ድነመወት እኳ እንተኸድኩ ንስኻ ምሳይኸሞ ክፉ ኣይፈርን እየ ንስኻ ኣብ ቅድሚ ገጽላተይ ማዕዲ ዝሰርዓለይ ጽወይ መዲን ጅርባ ኣሎ ብሓቂ ሳልም ምሕረትን ብኹሉ ዕድመይ ክስዕባኒ እየ ኣብ ቤት እግዚኣብሔር ከዓ ንዘላለም ክነብር ሃሌሉያ ምስጋና ንኣብ ንወልድ መንፈስ ቅዱስ
لومن كل ساعة زلالم آله آمين. ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ መዝባረካ ለምነተ ማይ ቡና ወይኒ ዝለወጥካዮ ኣብ ቅድሜኻ ነዛ ኣብ ቅድሜኻ ዝቐረ ወይኒ ከም ግበሮ ሕጂ እውን ባርኮ ኣንጽሃዮ እውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ንስሬት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስን ይኹን ለመን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መጽውን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መጽውን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንትዝ መስዋዕቲ ዝንጸልዮ እግዚአብሔር ይስማከ ኩሉ ዘሰአልከ ወይትወከፍ መስዋዕተከ ወቁርባንከ መስዋዕተ መልከ ጼዴቅ አሮን ዘካርያስ ካህናተ ቤተ ክርስቲያን ለበክሩ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እሞ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ኸይድን ስጋኹን ድንግል የኽየድ እግዚአብሔር ጎይታ ሰራዊት ሰላም ለክልኹ ንስኺ ካብ ንስብ ረኽቲኺ ፍረ ከርስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ኦ ፍስይ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣበይ ቀሲሱ ጸሎትካ ቅድዘክረኒ እግዚአብሔር ንኽነትከ ይሓልዋ መስዋዕትኻን ቁርባንካን ንቡር ገጹ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብ ዘለናያ ብፍርሃት እግዚአብሔር ደው ንበል ቅዱስ በአማኑኤል
ኩልክም አሕዛብ ኩሎ ምህረቶ ላዕሌነ ወመንፈስ ቅዱስ ሃሌሉያ ዓለም ለኩልክሙ ኩቶ ለገባር የሰናያት ላም እልየነ እግዚአብሔር ማሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊሩና ረዲእናንዩ ሓሊውናን ኣቕሪቡናን ተቐቢልናንዩ ተማቒብናን ኣጽኒዕናን ክሳብ ሳዕ እዚያውን ኣብፅሕናዩ ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኑ አዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕሳቡን ጎይታና አምላኽና መድኃኒናን ኢየሱስ ክርስቶስ ልዕሊ ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዝቕረብካናን ዝተቐበልካናን ስለ ዝዕቀብካናን ዘጽናዕኻናን ክሳብ ሰዓት እዚያውን ስለ ዘብጻሕኻና ነመስግነካ ኣለና
ይምሃረነ እግዚአብሔር ወይሰሃላይልነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካ ለና ካብ ምሕረትካ እውን ደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ኽፉእ ሰባትን ምልዓል ጸላእን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦቱን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመኒዕን ቅርቢትን ኩሉ ሓይሊ ጸላእኽን ረቂ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ለጸሎት ሰላም ለኩልክሙ በሓድሽ ኩሉ ዝሓዘ እግዚአብሔር ኣቦ ጎይታናን ኣምላኽና መድሓኒና ኢየሱስ ክርስቶስ ንልምን ኣሎና ልዕሊ ኩሉ ብዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውዕድን ሕቡእን ጉህድን ዘቕርቡ ክህቡ እና ደለዩ ዝህብዎ ንዘይብሎም ኣብ መንግስቲ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዩ በእንተ ለያበውኡ መባእ ለነኒ ሰላም ለኩልክሙ ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ኣዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀልና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርና እዩ ናብዚ ሕብሲ ናብዚ ጽዋዕ ዝንገጽካሪ ነዚ ሕብሲ ስጋ ኸውን ባርኮ ነዚ ሕብሲ ዝባርኮ ነዚ ጽዋዕ ዝውን ቀድሶ ንኽልቲኦም እውን አንጽሃዮም ነዚ ሕብሲ ንጹህ ስጋ ኸውን ለውጦ ኣብዚ ጽዋዕ ዝተቐድሐ ወይኑን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና
ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለመ ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዛንቢርና ኣለና እሞ ነዳዊ እውን ስጋ ከም ዝገነዙ ከም ዳዊ ዮሴፎን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓት ንዘለዓለመ ዓለመ ኣሜን። ዛ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልና ይሕለ ስግዱ ለእግዚአብሔር በፍርሃት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይ መድሓኒት ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበታካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ገልገልትኻ ሃዋርያት ወፊልካ መንፈስ ቅዱስ ዘሕድርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ዝሓደክምሎም ግና ሓጢኣቶም ኣይክሕደገሎም እውን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልቲ ካብዚ ዓለም እዚ ሓጢኣት ከሰስርዩ ካብ ኩሉ ማእሰርቲ ዓመፃ ክፈትሑን ክኣስሩ ነው ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ካብ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ እዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ገልጋሊ ኢኻ እውን ኣብ ቅድመ ሰብኢኻ ርእሶም ኣድኒኖም ዘለዉ ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራቦ ይፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ንኩሎም ህዝብኻ እውን ፍትሓዮም ነብሳት ኣግበርቲ ከዋይ ማዲከ ክፍለ ማርያም ብስራተ ገብርኤል ገነት መንግስቲ ሰማያት ኣዕርፈልና ፍርሃት ስምካ ምልኣና ቅዱስ ፍቓድካ ብምፍፃም ኣጽናዓና ወለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ኣቦኻ ማዕሪኻ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም በዛ ዕለት እዚኣ ዘገልግሉኻ ዘለዉ ኻናትን ዲያቆናትን ባርኽ ኩሎም ምእመናትን ባርኽ ንዓይኒ ምስኪን ዝኾንኩ ገልጋሊኻ እውን ባርኽ ብኣፍ ቅዱስ ስሉስ ኣብን ወልድን መንፈስ ቅዱስን ካብ ሓጢኣት ዝተፈትሑ ናፃ ዝወፁን ይኹኑ ሃዋርያት ብዝሰርዕዎ ብኣፍ ሓንቲ ቅድስት ቤተ ክርስቲያንን ብኣፍ 15 ነቢያትን ብኣፍ 12 ሃዋርያትን ብኣገልገልቲ ዝኾኑ 72 ኣርድእትን ምስጢር መለኮት ዝተናገረ ሃዋርያን ሰማዕቲ ዝኾነ ብኣፍ ወንጌላዊ ማርቆስን ኣቦም ክቡርን ብዝኾነ ብኣፍ ሊቀ ጳጳሳት ቅዱስ ሳዊሮስ ብኣፍ ቅዱስ ዲዮስቆሮስ ብኣፍ ቅዱስ አትናቴዎስ ኣብ ቅዱስ ዮሃንስ ኣፈወርቅ ብኣፍ ቅዱስ ቄርሎስ ብኣፍ ቅዱስ ጎርጎርዮስ ብኣፍ ቅዱስ ባሲልዮስ ኣርዮስ ንምውጋዝ ኣብ ኒቅያ ዝተጋብኡ ሃይማኖቶም ቁኑዕ ዝኾኑ ብኣፍ 318 ሊቃውንትን መቅደኒዮስ ንምውጋዝ ኣብ ቆስጠንጢንያ ዝተጋብኡ ብኣፍ 150 ንስጥሮስ ንምውጋዝ ኣብ ኤፌሶን ዝተጋብኡ ብኣፍ 200 ሊቃውንቲ ብኣፍ ርእሰ ሊቃነ ጳጳሳትና ኣባ አንጦኒዮስ ነብሱ ክዕርፍን ብኣፍ ጳጳስና ኣባ መቃርዮስን ኣባ ሽኖዳን ብፁዓን ድኹምን ሓጥን ድኹምን ምስኪንን ብዝኾንኩ ብናተይ በቓል እውን ካብ ማእሰርቲ ሓጢኣት ዝነፀሁን ሓራ ዝወፁን ይኹኑ ኣምላኽ ብዝወለደት ብንጽህና ስጋን ብነብስን ክልተ ወገን ድንግል ሓዳስ ማዕለማ ብዝኾነት ቅድስት እግዝእትነ ማርያም እውን ናይ ስምካ ምስጋና ብሩኽ ምሉእን እዩ እሞ ኦ ስሉስ ቅዱስ ምስጋና ንዓኻ ይግባእ ንዘለኣለመ ዓለም ኣሜን። ምእንቲ ቅድሳት እግዚአብሔር ብምሕረቱ ስሙራት ገብረና ምእንቲ ዝሓድነት ስጉን ደሙ ንለምን ኣሜን። ኦ ጎይታ ይቕረበለልና እምነት ብንጹህ ክንሕሎ ክህበና ምእንቲ ሃይማኖትና ንለምን አሜን። ኦ ጎይታ ይቕረበለልና ጣዕሚ ፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ኦ ጎይታ ይቕረበለልና እግዚአብሔር
أب كل مكرنا فصم تعجزتن صنعتن كبنا من تعجزت نفسنا نلم آمين ويتا يقبلنا يا بهير مسؤول من تقطرنا من قدسان سماعات نلم آمين ويتا يقبلنا ناتهم كم زسمرو نحنا وين كنسمرو እግዚአብሔር من تكتبنا عدلهم وين خفلنا من تلوخات حوارات نلم آمين ويتا يقبلنا إتي ناتهم سماعتنا كنفصم كهبنا كنفصم እግዚአብሔር كهبنا من قدسان سماعات نلم آمين ويتا يقبلنا بنصوح لبونا ناي ሃይማኖት ቃል بزيك ولد كقانعو ለቤተ ክርስቲያን አገልገልታ ንሳቶም እዮም እግዚአብሔር ነዊሕ ዘመን ክህቦ ምን ተርሰሊቃትና አባ መቃሪዎስ ብፁዕ ሊቀ ጳጳስና አባ ሽኖራን ለም آمين ويታ ይቅረበለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋትን ፍርሃቶም ክሳዕ መፈፀምታ ክህቦም ጸማኦም ድማ ክቕበል ምን ቀሳውስትን ለም آمين ويታ ይቅረበለልና እግዚአብሔር ፍጹም ቅልጥፍና ክህቦ ብንጽህና ክቆርቡ ጸማምን ፍቅሮምን ክዝክር ምንቲ ዲያቆናት ለም آمين ويታ ይቅረበለልና እግዚአብሔር ድሌት እምነቶም ክፍጽሙ ትጋትን ክህቦ ምንቲ ተረዳቲ ዲያቆናት አንበብትን መዘምራን ለም آمين ويታ ይቅረበለልና እግዚአብሔር ልመኖን ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምንቲ መበለታ ረዳእ ዘይብለን ለም آمين ويታ ይቅረበለልና እግዚአብሔር ኣኽሊል ድንግልና ክህቦ ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምንቲ ደናግል ለም آمين ويታ ይቅረበለልና እግዚአብሔር ዓስቢ ትዕግስቶም ክህቦ ምንቲ ዕጉሳት ሰባት ንለም آمين ويታ ይቅረበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን ንለም آمين ويታ ይቅረበለልና እግዚአብሔር ሰናይ ዕድልን ሓጢኣት ንምስራይ ካልኣይ ምውላድ ንዝረኽቡ ጥምቀት ክህቦም ብማሕተም ቅድስት ሥላሴ ክሓትሞምን ምንቲ ንኡሰ ክርስቲያን ንለም آمين ويታ ይቅረበለልና እግዚአብሔር ኣብ መዋሉ ብዙሕ ሰላም ክህቦ ምንቲ መፍቀሪ ኣምላኽ መራሒ ሃገርና ንለም آمين ويታ ይቅረበለልና እግዚአብሔር ፍርሃቱን ጥበቡን ክህቦ ምንቲ መኳንንትን ሰበስልጣንን ንለም آمين ويታ ይቅረበለልና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለም آمين ويታ ይቅረበለልና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምንቲ ክመልሶም ምንቲ ባሕርን ብየብስን ብኣየርን ዝነግዱ ሰባት ንለም آمين ويታ ይቅረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽሙኣትን ንለም آمين ويታ ይቅረበለልና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉህያትን ንለም آمين ويታ ይቅረበለልና እግዚአብሔር ካብ ማሰቶም ምንቲ ክፈትሖም ምንቲ እስራት ንለም آمين ويታ ይቅረበለልና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንለም آمين ويታ ይቅረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንለም آمين ويታ ይቅረበለልና እግዚአብሔር ብቕጡፍ ክፍውሶምን ምሕረቱን ጸጋን ክልከሎም ምንቲ ሕማትን ድውያትን ንለም آمين ويታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንለም آمين ويታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና
أديتاتنا أحواتنا نحتنا نلم آمين وقويتا يغربلنا يا بهير زناب أبزل يوبوتا كزن من تزناب نلم آمين وقويتا يغربلنا يا بهير نافلاك سوسنم عوام كمل من تمايات أفلاك نلم آمين وقويتا يغربلنا يا بهير نمدر الزران زعد صرن كبا من تفر مدرن نزم براغت ونلم زلنا عين البنانا أبريو مفس سلام فغرن كتسملنا زلمنا يوم من تكسمعنا ناك يا بهير أملانا قريبنا نلم آمين وقويتا يغربلنا بار منفس قدس لبينا بصقو خنعبي أما سر النبياتنا هوالات قلنا صلتنا سميع قبلنا እግዚአብሔር أملاخنا قريبنا نلمنو لا تلو كل كمو سلمان
እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወልደ ነዊየ ቅጽሪ ኢያሪኮ ከም ዘፍረስካ ከምኡ ድማ ብኣይ ብቓል ባርያኻ ቅጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መላእኽና በኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባይበል ክበላ እግዚአብሔር ምሳኺ ንስኺ ቐበነስተ በረኽቲ ኢኺ ረኸርስውን ብሩኽ ናብ ክርስቶስ ወዲ ክለምንልና ሓጢኣትና ሓድገልና ስብሃት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ ማዕዛዕጣን ክነትካ ካብ ጽድቂ ሓሉ ናይቶም በኹሪ ቤተ ክርስቲያን ዘለው መስዋዕቲ መልከ ጸዲቅን ዕጣን አሮንን ዘካርያስን ከም ዝተቐበለ ይቀበለልካ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለመ ዓለም ካብ ዝኾነት ቅድስት ድንግል ማርያም ወላዲ ዝኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ፍልዩ ዕብራውያን ምዕራፍ 6 ካብ 9 ክሳብ ፍጻሜ ከመይ እግዚአብሔር ነቲ ምንቲ ፍቕሩ ኢልኩም ነቶም ቅዱሳን
ቅዱሳን ዘገልገልኩዎምን እንተ ገልገልኩዎም እተገልግልዎም ዘለኹምን ዝርስዕ ገፍዓ ኣምላኽ ኣይኮነን ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳዕ መወዳእታ ከምዚ ዓይነት ከተርእዩ እንደሊ ኣለና ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ሃካያት ክትኮኑ ኣይንደልን ኢና ኣምላኽ ንኣብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይተረኽበ ብሓቂ ክባርኸካን ከብዝሓካን እየ እናበለ ብስሙ መሓለሉ ኣብርሃም ድማ ብትዕግስቲ ተጸቢዩ ነታ ተስፋ ረኸባ ሰባት በቲ ካብኦም ዝዓቢ ይምሕሉ እቲ ማሕላ ከዓ እቲ ዝተባህለ የጽንዖ ንኹሉ ምጉቶም ድማ ይድምድሞ ስለዚ ካብ ኣምላኽ እቲ ምኽሩ ከምዘይልወጥ ነቶም ወረስቲ ተስፋ ብግህዶ ከርእዮም ምስ ደለየ ብማሕላ ኣረጋገጸሎም እምበኣር ንሕና በዘን ክልተ ዘይልወጣ ነገራት ማለት ተስፍኡን ማሕላኡን ኣምላኽ ከዓ በአን ክሕሱ ዘይከኣሉ ነታ ኣብ ቅድሜና ዘላ ተስፋ ንምውራስ ናብኡ ተማዕቂብና ዘሎና ንቕ ዘይብል ምጽናዕ ክንረክብ ኢና እዛ ተስፋ እዚኣ ናይ ህይወትና መልህቕ እያ ድልድልትን ጽንዕትን እያ ብመጋረጃ ሓሊፋ ከዓ ናብቲ ውሽጣዊት መቕደስ እትበጽሕ እያ ኢየሱስ ድማ ከም ማዕርግ መልክዕ ጸድቕ ሊቀ ካህናት ብምዃን ምእንታና ቅድሜና ኣባ ኣትዩ Hebrews chapter 6, verse 9 to the end. Even though we speak like this, dear friends, we are confident of better things in your case, things that accompany salvation. God is not unjust. He will not forget your work and the love you have shown him as you have helped his people and continue to help them. We want each of you to show this same diligence to the very end, in order to make your hope sure. We do not want you to become lazy, but to imitate those who through faith and patience inherit what has been promised. The certainty of God's promise. When God made his promise to Abraham, since there was no one greater for him to swear by, he swore by himself, saying, I will surely bless you and give you many descendants. And so after waiting patiently, Abraham received what was promised. Men swear by someone greater than themselves, and the oath confirms what is said and puts an end to all argument. Because God wanted to make the unchanging nature of his purpose very clear to the heirs of what was promised. He confirmed it with an oath. God did this so that, by two unchangeable things in which it is impossible for God to lie, we who have fled to take hold of the hope offered to us may be greatly encouraged. We have this hope as an anchor for the soul, firm and secure. It enters the inner sanctuary behind the curtain, where Jesus, who went before us, has entered on our behalf. He has become a high priest forever in the order of Melchizedek. ናይ ኣብ በረኸት ናይ ወልፊ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊ ኩልኩምን ዕጽፍን ደርብን ኮይኑ ይውረድ ቅዱስ ሐዋርያ ጳውሎስ የመልእክት በዋስየዱያን ዘንሳይተ ነፍሳት በብዛት ኃይሉ ወምሕረቱ በእንተ ስሙ ቅዱስ እግዚኦ ተሳለን ሰላም ለኩልክሙ ስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ያዕቆብ ሐዋርዩን ኣገልጋሊኡን ዝተጻሕፈ መልእኽቲ እዚ እዩ ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን ያዕቆብ ምዕራፍ 2 ካብ ፍቕዲ 14 ክሳብ መወዳእታ ኣሕዋተይ
حدا سب امنت አላትን እንተበለ ምግባር ግና ካብ ዘይትህልዎ እንታይ ትጠቅም እዛ እምነት እዚኣዶ ከተድሕኖ ትኽእል እያ ሓው ወይ ሓፍቲ እንተዓረቁ ንዕለት መግቢ እውን እንተሰኣኑ እሞ ሓደ ካባኻትኩም ንስግኦም ዘድሊ ከይሃበ በሰላም ኪዱ ሙቁ ጽገቡ እንተበሎም እንታይ ይጠቅም ከምኡ ኸዓ እምነት ምግባር እንተዘይብላ ንርእሳ ምውትያ ሓደ ግና ንስኻ እምነት ኣላትካ ኣነ ኸዓ ግብሪ ኣሎኒ ይብል ይኸውን እምበኣር እምነትካ ብዘይ ግብሪ ኣርእየኒ ኣነ እውን ብግብረይ ገይረ እምነተይ ከርእየካ እየ ንስኻስ ኣምላኽ ሓደ በይኑ ከም ዝኾነ ተኣምን ኣለኻ ጽቡቕ ኣጋነንቲ እውን ይኣምኑን ይርዕዱን እዮም ግናኸ ኣተዓሻ ሰብ እምነት ብዘይ ግብሪ ፍረ ዘይብላ ምዃና ክትፈልጥ ዶ ትደሊ ኢኻ أبراهام أبونا نيساق ودو أما سوعي مس أقربو بجبرو دو عايز أدغن أمنت مس جبري خوينا كم زعايت كمون بجبري جيرة ملأت كم بجبري جيرة ملأت كم زرخبت تري اللخا إتي أبراهام نأملاخ أمنو صدقو خوينون تقول رولو زبالكال قدوس مصحف تفصمه بزون عرك أملاخ تبهله سب امنت راي زي كونس بجبر خم تصدق تريو اللهم كم خا رعب اتا منزرع نتوم لؤخات كم تقبلتهم بخالق من قدون اوساتهم بجبر دو اي صدقتن ام بارك سغا بزي منفس موتي كم زغونت امنتون بزي جبري موتيا James chapter 2 verse 14 to the end. Faith and deeds. What good is it, my brothers, if a man claims to have faith but has no deeds? Can such faith save him? Suppose a brother or sister is not without clothes and daily food. If one of you say to him, "Go, I wish you well," keep warm and well fed, but does nothing about his physical needs, what good is it? In the same way, faith by itself is not unaccompanied by action is dead. But someone will say, "You have faith, I have deeds. Show me your faith without deeds, and I will show you my faith by what I do. You believe that there is one God. Good, even the demons believe that and shudder. You foolish man, do you want evidence that faith without deeds is useless? Was not our ancestor Abraham considered rightness for what he did, when he offered his son Isaac on the altar? You see that his faith has actions. We working together, and his faith was made complete by what he did, and the scripture was fulfilled that says, Abraham believed God, and it was credited to him. He was righteousness, and he was called God's friend. You see that a person is justified by what he does, not by faith alone. In the same way, was not even Rahab the prostitute considered rightness for what she did when he gave him the lodging to the spies and sent him off in a different direction. As the body without the spirit is dead, so faith without deeds is dead. أتم أحواتي على من فتوتم كل حلافي إمه نزع على مزن أبزع على مزلون أي تفتوه ቅዱስ ስሉስ ዘህቦር ህላዌከ በእንተ
ቅዱሳን ሁርያን አርዳኢከ ናዝዘነ በሳይልከ በእንተ ቅዱስ ስምከ እግዚኦ ተሳሃለነ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኸበ ዜና ግብሪ ሃዋርያት እዩ። ጸሎቶምን በረኸቶምን ምስ ኩላትና ህዝበ ክርስቲያን ይኹን። ምስሊ ነፍሳት ኣግበርቲ ይሁ ክፍለ ማርያም ብስራተ ገብርኤል ለዓለመ ዓለም አሜን። ግብሪ ሃዋርያት ምዕራፍ 7 ካብ ፍቕዲ 1 ክሳብ 10 እቲ ሊቀ ካህናትካ እዚ ነገር እዚ ከምኡ ድዩ ኢሉ ሓተቶ። ንሱ ድማ ከምዚ ኢሉ መለሰ፣ ኣቱም ኣሕዋትናን ኣቦታትናን ስምዑ። ነቦና አብርሃን ኣብ ካራን ከይተቐመጠ ገና ኣብ መሶጶታምያ ከሎ ኣምላኽ ክብሪ ተራእዮ እሞ ካብ ምድረኻን ካብ ኣዝማድካን ውፃእ ናብቲ ኣነ ዘርእየካ ምድሪ እውን ኪድ በሎ። ሽዑ ካብ ምድሪ ከላዳውያን ወፂኡ ናብ ካራን ተቐመጠ። ኣቦኡ ምስ ሞተ ከዓ ኣምላኽ ካብኡ ናብዛ ሕጂ እትነብሩላ ዘለኹም ምድሪ ኣጋዓዞ። ኣብኣ ክንዲ መርገጽ እግሪ እተኣክል እኳ ርስቲ ኣይሃቦን። እንተኾነ ውሉድ ዘይብሉ ከሎ እታ ምድሪ ንዕኡን ብድሕሪኡ ውን ንዘርኡን ከም ዘረስትዮ ኣተስፈዎ። ኣምላኽ ድማ ከምዚ ኢሉ ተዛረቦ፣ ዘርእኻ ኣብ ምድሪ ባዕዲ ስደተኛ ክኸውን እዩ። ን400 ዓመት ከዓ ከም ባርያ ክገፍዕዎን ክጭቁንዎን እዮም። ኣነ ግና ነቶም ዝገዝእዎም ህዝቢ ክፈርዶም እየ ይብል እግዚኣብሔር። ብድሕሪ እዚ ካብኡ ወፂኦም ናብዛ ስፍራ እዚኣ ከም ልኹኒ እዮም። ኪዳን ከም ዝኣትወሉ ከርኢ ከዓ ናይ ግዝረት ስርዓት ሃቦ። አብርሃም ከዓ ንይስሐቅ ምስ ወለደ ብሳመነይቲ መዓልቲ ገዘሮ። ይስሐቅ ድማ ንያዕቆብ ወለደ። ያዕቆብ ከዓ ነቶም 12 ኣቦታት ነገደ እስራኤል ወለደ። እቶም ኣቦታት ነገደ እስራኤል ድማ ንዮሴፍ ስለ ዝቐንኡሉ ናብ ግብፂ ሸጥዎ። ኣምላኽ ግና ምስኡ ነበረ። ካብ ኩሉ ፀበብኡ ከዓ ኣርሃወሉ። ኣብ ቅድሚ ፈርዖን ንጉስ ግብፂ ድማ ሞገስን ጥበብን ሃቦ። ንሱ እውን ኣብ ግብፅን ኣብ ኩሉ ቤቱን ኣዛዚ ገይሩ ሸሞ። ናይ እግዚኣብሔር ቃል መለ ዓበየ ተላዕለ ብቅድስቲ ዝኾነት ቤተክርስትያኑ በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ በዝሑ ንሽሙ ክብሪ ይኹን ኣሜን። ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃላያ ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ብክንዲ ይስሐቅ ወዲ በጃኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዘንተቐበል ኣብ ክንዱ ድማ ብዘሳሕለኻ ንምሕረትካን ካብ ላዕሊ ላኸልና ካብ ኩሉ ጽዩጨን ሓጢኣትና ንጽሃን ክንከውን ግበረና። ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። እግዚኦ ተሳለነ ሰላም ለኩልክሙ دحنا
ወጎይታ ካቦሰን ሳቦሰን ዓለም ዘላና ሐዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣለና እንቲና ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕት ዝኾነ ጸልዩ አሜን ወጎይታ ይቅረበለና ወጎይታ ነብስ ባርያኻ አቡነ እንጠኒዮስ ዓረፋ መንግስተ ሰማያት ድማ ምስ ጻድቃን ሕድሮ ሓላው ከም ዘይብለና ባግያ ኸይንኸውን መንጣለ ተኽላውን ከይበታትለና ኸባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩህ ሓላዊ ኣብ መንበሩ አንብረልና በእንተ ቅዱስ አባ አንጦኒዎስ ሰማዕት ከመይ አይርፍ ጊዜ ነፍሶ በሰላም ወይስብለነ የንቴው ኖላዌር ዋቃቤሪ በመንበሩ አሜን ቲራላሾን እግዚኦ ተሳለን ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ዝኾነት በዘይ ምስንኻልን በዘይ መቆራፅን ፍቃድካ ክገብሩን ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ናና ኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለሙን መዋእልሃ ማሕበርናን ሓለዋ ኩላናን ጸልዩ አሜን ኦ ጎይታ ይቅረበለና ኦ ጎይታ አምላኸ ይትንስእሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኹኑ ባሕሪ ወድኻ ንሱ ስልጣንን ምስኡ መንፈስ ቅዱስን ብውሰለካ ሎምን ኩሉ ሰዓን ዘለዓለም ዓለም አሜን ድሕነትን ንምለልኪ ክብርት ተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጥቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ ትልመኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ወንጥቲ ድንግል ደስ ይበልኪ ኦ ናይ ባህሪናትን ኩሕቲ ዝኾንክ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርና ንልምነክሎና ወዝውቱ ግዜጣን የሰቦቱ ለመድኃኒነ ዕጣኒቲ ማርያም ዕጣን ውእቱ እስመ ውስተ ከርሳ ዘይአዝን ዘወለደቶ መጻዋት እፍረት ሞት ኢየሱስ ክርስቶስ ዛዛቲሁ ከመ እስራኤልን ኃጣዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበል ሰሎሞን ወቀርነ ለሳሙኤል እስመ ውእቱ ተውቦ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤት እፍረት ምእስይ ማርያም ውስተ ገርዛ ዘይትለዓል ኩሉ ዕጣን መጻው ተሰጎምንያ ማርያም ድንግል ንጽሕት ሰምራ አብ ወአስር ገዋ ደብተራ ለማይደረኩ ሕግ ለሙሴ ወክህነት ለአሮን ትቦ ዕጣን ለዘጋ
ዘካርያስ ካህን ራስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ሱራፌል ይሰግዱ ሎቱ ወኪሩቤል ይጼብሕዎ ይጸርዎ ዘይብሎ ባባላይ ወክቡር በወሰረበማ እስመ መጻእከ ዋዳ ገነት ተሳሃለነ ቅዱስ ኣብ ቅድስት ድንግል ማርያም ዝተወልደ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ዝተሰቕለ ኦ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሱ ዝተንሥአ ምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ንሕያዋንን ንሙታንን ክፈርድ መሓድሽ ክመጽእ እዩ ኦ ጌታ ይቅረበለልና ምስጋና ንወድ ምስጋና ንመንፈስ ቅዱስ ሎሙን ኩሉ ሰዓት ንዘላለም ዓለም ኣሜን ኣሜን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለ ጸጋ ዘእግዚአብሔር ያሃሎ ምስለ ኩልክሙ ምስለ መንፈስከ ሰብሖ ለአምላክነ ይደሉ ለብክሙ እግዚአብሔር ኣብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሶን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ኣጐስብ ካብ መዓንቀፍ ጸልማት ዘውፃኻና ዘይርከብ ብርሃን ካጸግኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር
نتا بمفرام بمرعاد نتلمنو نفس زي صنن قدم حساب كل زفلت قدم حلنا خاز مرمر كي لمنا يوزد لينا فليت بفقاده بنا بزي مترطار كنصوع خلنا سمعنا زي مرمر برهان نقو سراوي سماياتيو نايتم حادير ومزنبر لك أنا بلاغت مسقانا مالي سمعيو أو قويتا نعخان ودس نعخان مسقل نعخان ودس نعخان بارخنا لنا باخد مهنسان نبعمنا زي قارز قالها بنا وقويتا نحنا باروتك أنا مسقلنا كالنا ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ምሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምዱ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓሌኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ለሳ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተለኣኸ ዘላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንተ ዝንሕና ባሮትካ ንውድሰካ نز قدوس مسقانا نسالساي قزينا نابخا نقربا لنا زي لوطنات كامنة هابكانا بوخا ما صرت موت كنسعر قبركانا كابسب مراحة خونتهم باخا زامنو قنحلنا زهابكان صايخا نخل حيل صلاي بمنفس كنرقص هابكانا زي فتح كنفتح دما مسابخا فقر قبركالنا أما خلنا خون كادم عركانا او قويتا نتوم ظلمنا خاسم عيوم او قويتا إذا من المنكاون عين الكسس أبجزي خصص أبلع صلاينا دعوتها بنا كم تلال صلاة نحلو زي قواد صلوت هبنا وزلالة ما ونقسمع نمبلتات صنانع نزختامات كاتقبل بحاتيات نزل خوسم حرت كانت نعياش وعلبم نطفات ملس أبيت ما سرت نزلونا دحين وقيتانا ناملاخنا نبرخ منقسنات كايمو نخلنا تقاخنا ولا كل كون سوانا اسم لك اكزيو املاكنا منقست برون امين بل وملائكه السماء بشران قالوا مسلسوا اكلوا بامان يلسموا بمريم ولاديتهم حار املاخ يمحرنا يقرب على املاخ يقرب لنا وقويتا صلوتنا مسواتنا تقبلنا تاسرو فتحلنا فحيلهم زلوا اكبلنا بعشنا زمالالسو ابصلنا مكرانا مريرا غزازا شيطان زلون محرا وصالنا وقويتا نزعرفوا بارتك كفل مريم بسرعة جبريل نفس كلهم سمعتات قنت منقصة سماع عرفنا نزحزنوا مصنعن عن فسكاس لنا زمزح مامو فوس مرت كهتورد لهم يتكايد مرت زرقح دمان لمنا كلنا نتم تمين صمن يتكايد محره برخه زرقح زنام برخه زنام تلنا فتزدل سفرا بعقن بهدا تورد لنا هاجرنا حزبنا نقرابتنا سلام كان رديت كان امنقنا سلام حدنتنا بنا قويتان بيت كريستياننا امنت كان سرعات كان كتصنع الله نلمنا كلنا سلو كله تمسكنا بسمايات نبر ربنا سمك يقدس من قصتان فواتك انت سماء كمد ما تريخون نعيدت انجرانا نوما بنا نحن نسودلنا بدلهم كم تحادقنا لهم بدلنا بسنا حدقلنا كوكفات حنا ننبر عفتنا يتتونا من قصتين حايل كبر نزل على منات كايمان وادينا عرض انقل ماريا من قدس جبريل ملاك سلامتا سلام لك الله
لنا خدنقل يخي بسقاهون دنقل يخي أدى እግዚአብሔር قويتا سراوي سلام لك الله نسخي خابنا سبرختي يخي فرما سنكم برخيو وملت تسقى እግዚአብሔር مساخي وفستي دسي بلقي حتياتنا نخاد قلنا نافت ودخي يسكرسوس من تانا محلت لمن لنا أمين سلوس مهارنو سلوس ما كنا فقازة ملاخي ودنقل مريم دسي بالكي دسي بالكي دسي بالكي نسخي خامن سبرختي خير ناب كريستوس ودخل من لنا نابن ولدن منفس قدسن كبر مسكانا نقبع من كل ساعة نزل عالم آمين لا كل كمو قويتانا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቂ መዛሙርትኻ ንጹሓን ሃዋርያት ካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝርያ ዘለዋ ዓይንትኹም ንሰምዓ ዘለዋ እዛንኩም ብፅዓትየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ በጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረሰ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ንንምለሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሙን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ይጸውዕዎ ለእግዚአብሔር ወውእቱኒ ይሰጥምዎ ወይትናገሮሙ በአምደ ደመና ወይአቅቡ ስምዖ ወትእዛዞሂ ዘወሃቦሙ ይጼውዕዎ ለእግዚአብሔር ወውእቱኒ ይሰጥዎሙ ወይትናገሮሙ በአምደ ደመና ወይአቅቡ ስሞ ወትእዛዞሂ ዘወሃቦሙ ይጼውዕዎ ወውእቱኒ ይሰጠዎሙ ወይትናገሮሙ በአምደ ደመና ወይአቅቡ ስምዖ
ወትእዛዞይ ዘወሃቦሙ ለእግዚአብሔር ወውእቶኒ ይሰጥዎሙ ወይትናገሮሙ በአምደ ደመና ወያዕቅቡ ስሞ ወትእዛዞሂ ዘወሃቦሙ ይጽየውዎ ለእግዚአብሔር ወውእቱኒ ይሰጦሙ ወይትናገሮሙ በአምደ ደመና ወያዕቅቡ ስሞ ወትእዛዞሂ ዘወሃቦሙ ይጽየውዎ ወውእቱኒ ይሰጦሙ ወይትናገሮሙ በአምደ ደመና ወያዕቅቡ ስሞ ወትእዛዞሂ ዘወሃቦሙ ለእግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዕ ብምፍራን ብምንቅጥቃጥን ምስ ዘገልግልዎን በብግዚኡን በብሰዓትን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕን ንዘላለም ዓለም አሜን። ኦ እግዚአብሔር አምላኽናን መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካ ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩና ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምሩን ዝለኣኽካዮም ንስኻ ኢኻ እጅኻ ወጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሕሊናና ንዓይንታ ብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ እግዚአብሔር መስላ ኩልክሙ
እግዚአብሔር ስብሐት ለከ ክርስቶስ ኩሎ በወንጌል መራሕከነ ወበነቢያት ናዘዝከነ ዘለሊከ አቅረብከነ ስብሐት ለከ ወንጌል ከምርሐና እግዚአብሔር አምላክ ሰሚዕና ፍረኽ ንፈሪ እግዚአብሔር ኣብ ልብና ዝዕቆር ቃል ኣስማዓና እግዚአብሔር ኣዛን ናይ ልብና ክፈተልና ነብሳት ኣግበርቲ ገዋይ ማቲከ ክፍለ ማርያም ብስራተ ገብርኤል ገነት መንግስተ ሰማያት ዕርፈልና ሽምካ ክንፅውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ረኸርስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ማሕረና ምንልና ኖ ወንጌል መንግስተ ሰማያት መንግስቱን ጽድቁን ዘወፌኒ ኣውፌካ ኣለኹ ህየ ዲያቆን ሰማያት ቀሪባ ያሞ እመኑን ተነስሑን ኣውሎግዮስ ችርዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ሃዋርያን ኣገልጋለን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንክብሪ መንግስቱ ክብርን ምስጋና ንግባእ ሎምን ኩሉ ሰዓን ንዘለኣለመ ዓለም ኣሜን ወንጌል ሉቃስ ምዕራፍ 13 ካብ ፍቕዲ 10 ክሳብ 30 ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ እንሆ ከዓ ካብ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት ንሳ ከዓ ጎቢጣ ነበረት ክትቀንዕ እውን ከቶ ኣይተኻእላን ኢየሱስ ምስ ረኣያ ፀዊዑ ኣቲ ሰበይቲ ካብ ሕማም ክተፈዊስ ክለኹ ይበላ ኢዱ ኣንበረላ ብኡ ቀንዐት ንኣምላኽ እውን ኣመስገነቶ እቲ መራሕ ቤት ጸሎት ከዓ ኢየሱስ ብሰንበት ስለ ዘሕወየ ኮርዩ ነቶም ህዝቢ ክዕየየን ዝግባእ 6 መዓልቲ ኣለዋኹም እምበኣርከ ባእታተን መጺኹም ተፈወሱ እምበር ብመዓልቲ ሰንበት ኣይኮነን ኢሉ መለሰሎም ጎይታ ግና ኣታ ግብዝ ካባኻትኩም ከኹሉ ሰብዶ ንብዕራዩ ወይስ ኣድጉ ብሰንበት ካብ ማእሰርቲ ኣይፈትሖን እዩ ከስትዮስ የውርዶ ዶ ይኮነን እነሆ እዛ ካብ 18 ዓመት ሒዙ ሰይጣን ዝኣሰራ ጓል ኣብርሃም ከ ካብዚ ማእሰርቲ እዚ ብመዓልቲ ሰንበት ክትፍታሕ ዶ ኣይግባእን እዩ ኢሉ መለሰሉ እዚ ምስ በለ እቶም እተባእስዎ ኩሎም ሓፈሩ በቲ ብኡ እተገብረ ኩሉ መስተንክር ዝኾነ ግብርታት ከዓ ብዘሎ እቲ ህዝቢ ተሓጐሰ ድሕሪዚ በለ መንግስቲ ኣምላኽ እንታይ ትመስል ብምንታይሲ ክምስል ኣየ ሰብ ወሲዱ ኣብ ስፍራ ኣታኽልቲ ዝዘርአ ፍረ ኣድሪ እያ እትመስል በቆለት ዓባይ ኦም እውን ኮነት ኣዕዋፍ ሰማይ ከዓ ኣብ ጨንፈራ ቤተን ሰርሓ ከም ብሓድሽ ድማ ንመንግስቲ ኣምላኽ ብምንታይ ክምስል ኣየ ሰበይቲ ወሲዳ ኩሉ ሳዕ ዝበኩዕ ኣብ 3 ሳቶን ሓርጭ ዝለወሰቶ ማይ ቢሖ እያ እትመስል በለ ኣብ ከተማታት ኣብ ዓድታትን እናመሃረ ይመላለስ ነበረ መንገዱ ከዓ ንኢየሩሳሌም ገጹ ኣቕኒዑ ነበረ ሓደ ሰብኣይ ከዓ ጎይታይ ሒደት ድዮም ዝድሕኑ በሎ ንሱ ከዓ በሎም ብዙሓት ከኣትዉ እናደለዩስ
كم زي كون اللهم ابلوكم اللهمو بتاصباب دغه نمئتاو تقادلو بعال بيت تنسيو معصو مشغوره شعو اوصا يدو مبال كتجمرو غويتاي كفتلنا نابلكم معصو كحكح كتبلو يخم نسخا كابي مخانكم ما يفلطكم ني إلو خملسلكم يو شعو أب قدميخا بلعنان ستينان نسخاون أب غزانا مهيركا مبال كتجمر إخم نسخا أتم قبرت عمسا كل خاتكم كابي مخانكم ما يفلطكم ني كابا يرحقو ابلوكم اللهو كبليو نا أبراهامن نيساقن ني أيقوبن نخلهم نبياتن أم منقست أملاح مسرعكم نسخاتكم جنا أبوصاي تدربيكم أبو بخياتن محرقا مسنانن كخون يو كم براق سام عرب كاب سمين كسعدبو دما كمصو أم منقست أملاخون أما دك قمت يوم إنه دما قداموت زخونو دحروت اللو دحروت زخونو قداموت ون اللو كاب أوريتن كاب نبياتن حنت قال كاب تودق سماين مدرن كحلف يقلل نعم من قال قدس وانجيل امين امين قال قدس وانجيل من هو يمثلك نعم عليك تتقبل مكرا عليكم لذلك عينك ودعهم لذلك بمزرعتك ورك وساسيون وعينك سوى المياه وسكوكن اسم مزاك وعناك بتلون سبحانك ونسأل عليك زلب ركعك يسوس كروس اسم مزاك وعناك እግዚአብሔር አምላኽና ዘይትምርመር ሰብ ምፍቃር ካን ሓደ ወድኻ ዝጠፈበቂና ባኸ መልስና ብዓለም ዝላኽካዮ ኦ መምህርና ናብዚ መብርህ ቁርባን ኣብ ንቐርበሉ ግዜ ብሓጢያት ንድሕሪት ከይንምለስና ባኻ ንልምና ኣሎና ኦ ጎይታ ብምሕረትካ እምበር ብፅድቅና ንምካሕ ኣይኮንና ነኦ ነዛ ባህርና ዝፈተኻያ ኦ መፍቀር ሰብ ከደጊምና ካብ ርህራይኻ ንልምን እንደልና ኣሎና ናና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ናናና አገልገልትኻ ንኹሉ ህዝብኻ ንመፈራረድ ኸይኮነና ንምድሓና ንመደምሰስ በደልናን ብንዝህላልነት ሰራሕናዮ መስተስረይ ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ተሳለ ሰላም ለኩልክሙ
أجرا قولنا زحاس كأجزاء رب قويتنا مدحنا يسوع كريستوس كابر رايحان لمن دلنا لنا وقويتا كوسن كسعوسن عالم زلنا يا وريات قبائل زخونت سلام حان تقدس بيت كريستيان ذكر بنت سلام بيت كريستيان أهاتي قدست قبائي انت حواريات رتيت بحب እግዚአብሔር لكلكم وكايب نشتبك وذكل يز እግዚአብሔር رب لذين ومدانينا ኢየሱስ ክርስቶስ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ ነፍሶ በሰላም ወይሲም ለነ ህየንቴሁ ኖላዊ ኄር ወአቃብየ ዲበ መንበሩ ዘቡእ ለጸጋ ይጸጉ እግዚአብሔር አምላክነ በእንተ ብፁዕ ወቅዱስ ጸልዩ በእንተ ርእሰ أنت قدوس አባ አንጦንዮስ ሰማዕት ከመ ያዕርፍ ነፍሶ በሰላም ወይሲም ለነ የንቴሁ ኖላዊ አቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዕ ሊቀ ጳጳሳትነ አባ መቃርዮስ ወአባ ሽኖዳ ኩሎ ወኩሎ ኤጲስቆጶሳት ቀሳውስት ወዲያቆናት ብፁዓነ ሃይማኖት እግዚኦ እዛልን ሰላም ለኩልክሙ መንፈስከ ሕጂኻ ኩሉ ንዝሓዝ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርራይኻን ልምን እንደልና ኣለና ኦ ጎይታ ንማሕበርና ዘክሮ እሞ ባርኮ በእንተ ዛቲ
ቤተ ክርስቲያን ቅድስት ወማህበርነ ውስቴታ ኦ ጎይታ አምላኸይ ተንስእሞ ጸላትኻ ይበተኖ ብሩኽን ቅዱስን ካጸልኡ ኩሎም ኣብ ቅድምከ ጻይረሓ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ጥልፋት ይኹኑ ብሓደ ወድኻ ምስኡን መንፈስ ቅዱስ እምቡ ዘለካ ክብርን ስልጣንን ዘለዓለመ ዓለም ኣሜን በሉ ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባሃዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብና ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድኡ እናእምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሉ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ብኽብሪ ናብ ሰማያት ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ ይብሉ ጎይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘላለም ዓለም ዝመጽእ ሕይወት ተስፋ ንገብር ኣሜን ወንሴፎ ትንሣኤ ሙታን ወሕይወት ዘይመጽእ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቐረብ ንሰይጣን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርሳዓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹሕ የደፊርኩም ኣብ ናይ ክርስቶስ ስጋ እንደመን ተቐረብኩም ካብኡ ብቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽናኹምኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ እዚ ናይ ካህን ቃል ዘስተኣቀረ ወይ ዝሰሓቐን ዝተዛረበን ወይ ከከዓ ብእኻታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽከዓለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንመሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይን ኣብሮም ዘስመሩኻ ቅዱሳን ኣገልገልትኻ ኸጽምበርውን ክፈለኒ ካብ ሰማይ ዝወረድካ ምሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ
نعخا خمسكنو نخل زبخ حدا تقبر كيا من السخايخا እግዚኦ ተዛለነ ሰላም ለኩልክሙ መንፈስከ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ነሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተው ሞት ብምምጻእ ያወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ ምዝካር ከይውን አንጽሐና ንኹልና እውን ብመንፈሳዊ ምስዓም ንሕድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ጣዕምሆ በበይናቲክሙ በአምሃ ቅድሳት ክርስቶስ አምላክነ ድልዋነ በበይናቲነ በአምሃ ቅድሳት ይቅረበሉልና ይቅረቅረና ተባልኩም መስገረባ ብትኩም ሰላምታ ተላወጡ بزي فردي كاب سكان تمكان وبت كان قبل هبنا نساون موت زي بالله سماويتيا بغيتانا بيسوع كريستوس مسلم منفس قدوس كبرن سلطان ابو زلك على من كل ساعه نزل العالم عالم امين ሃይማኖተም ቅኑዕ ዝኾነ 318 ሊቃውንት ዝደረስዎ ናይ ቁርባን ምስጋና ጸሎቶም በረኸቶምን መሰጠ በረኸት አምላኾም ምስ ነብሲ አበነ እንጠንዮስ ይኹን ምስ ኩልና ህዝበ ክርስቲያን ይኹን ረድኤት አምላኾም ምስ ሃገርና ኤርትራ ይኹን ምስለ ነብሳት አግብርቲ ዋይማት ክፍለ ማርያም ብስራተ ገብርኤል መሳም ዝሓመሙ ፈውሰ ምሕረት ክኸብሩ ዘሎም ተአዝሩ ክፈትሕ እግዚአብሔር አምላኽና እግዚአብሔር ምስለ ኩልክሙ
ነፍስከ አኩተ ወለአምላክ ይደሉ አለሎ አልባብክሙ አምላክና ሰማያዊ ነገር ክንሓስብ ልብና ኣብ ሰማያዊ ነገር ናባኻ ክጥመት ጎይታ ሕጂ ከተቕንዖ ንልምነካ ኣለና ፀጋኻ ብዝሓልና የእሙረናን ኩሉ ሓሳባና ናባኻ ናብ ኣምልኾኻ ናብዚ ቅዱስ ቁርባን ክንቋመት እምበር ካልእ ኮንቲ ዝኾነ ነገር ኣብ እምሮና ከይመፅእ ሕጂ ጎይታ ሰማያዊ ነገር ክንሓስብ ክትክልለና ንልምነካ ኣለና አሜን። ኣብ ሰማያት የነበረ ኣቦና ስምካ ይቅደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓለት እንጀራናሎም ሃበና ንሕና ንዝበደልና በደልና ዝሓድግናሎም በደልና ወሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናተይ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ድንግል ኢኸ ብስጋውን ድንግል ኢኻ እግዚአብሔር ጌታ ሰራዊት ሰላም ለክ ኣለኹ ንስኻ ወንስቲ ብርክቲ ኢኸ ፍረ ማህፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ፍስለ ዝበልካ ሓጢኣትና ንሓድገልና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ጉሮመ በበስተ ደመናት ወለም ሰማያት እግዚአብሔር ስቡሕ በኩሉ ፈናዊሁ አምላክ አማልክት ጽባዖት ፍጹም እግዚአብሔር ብደመናት ጉሩም እዩ ካብ ሰማያት ካል ልዑል እዩ ብኩሉ መገዲ እውን ምስጉን እዩ ኣምላኽ ኣማልኽቲ ጎይታ ሰራዊት ፍጹም እዩ ዘይነበረሉ ግዜ የልቦን ዝተሳእነሉ እዋን ከዓ የልቦን ብመለከቱ ግና ፍጹም ዝተራእየሉ ግዜ የልቦን ክርእዮ ዝኽእል የልቦን ህልውኑ ከመይ ከም ዝኾነ ዝፈልጦ የልቦን ሰማያትን ምድርን ምስ ኩሉ ዓለሞም ንዕኡ የመስግኑ ባሕርን ኣፍላጋትን ኩሉ ኣብ ውሽጦም ዘሎን ብጸጉኡ ተፈጠረ ኩሉ ድማ ብሕያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታና ኣቦ መሲሕ ብሓቂ ምስ ወለዶ ብርሃን እዩ ቅዱስ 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 እግዚአብሔር ሰባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ናምስ ወዱ ህልውኑ ንወዱውን ምስ ኣቡ ህልውኑ ቅድሚ ኩሉ ፍጥረት ሰማያት ከይተፈጥረ ምድሩውን ከይተፈጥረት ቅድሚ መቃም እምባታትን ኮረቢትን ንውሓት ኣየር ከይተረኣየን ሓይሊ ንፋስ ከይነፈሰን ቅድሚ ምምላስ መስመስታ ብሓይሊ መብረቕ ከይተረኣየ ድምፂ ነጎድጓድ ከይተሰምዐ ደመናት ከይተዘርግሑን ቅድሚ ፍጥረት መላእኽቲ ቅድሚ ኩሉ ኣብ ትሕቲ ሰማይን ምድርን ዝስመ ስም ሓደ እኳ ዓሚቑ ሓሲቡ ህላዊኡ ክረክብ ህላዊ ክረክብ ኣይኽእልን እዩ ክስማ ክሳዕ ሰማያት እንተበፅሐ ኣብ ኣጋእዝቲ እውን እንተሓለፈ ኩለንተኖም ብርሃን ዝኾኑ ሙሉኣት ኣዒንቲ ካብ ኣፎም ኣምሳል ሓዊ ዝመስል ምስጋና ዝወፅእ 4 እንስሳ እኳ እንተረኸበ ከም ብሓድሽ ድማ ናብ ምድሪ እንተወረደ ናብ ባሕርን ንፋስን እውን እንተሓለፈ ከምኡውን ካብኡ እንተወፀ የማንን ፀጋምን ከዓ ምትንኩሕቲ ኮነ ንሕልንኡ ብምሕምባስ እንተመርመረ እለትነብሩ ተንስኡ ህልውኑ ከመይ ከም ዝኾነ ክፈልጥ ኣብ መንጎ ኣብን ወልድን መንፈስ ቅዱስን ከኣቱ ዝኽእል የልቦን
نودو ولدو بز غزيزي بز زمن زاي بحالنيو اصوب سلازخونه كاب ملادو ايفلتن سور سلازخونه خالونو ايفلتن نسو نبو يمانو حيل قلصمو كمو امثال فقر وديو وسط باهنا صرو ابن ود ولدون تتباله كم تتصقم سب كل اخو عيق حجزو بز مخنيات زي يكون زولدو سماين مدرن كفتر كلو زحقو زيلبون كما ينسو كله زخيليو كم سب كدكم كم سب دخمو زعرف يكون نقادا كبافو سيفي حوي وص زتزاربون غزو يفصمو تزحسبون بقصبات يخونلو نسو ناي حلنا مستوعلن بالحاثنيانيو كمو خي اب قمر زقمت مسرت كازحنص مسرت صيرو لما اب طفر زنبر منالو اب ماي مسرت بدق يحنص برق كاي تقلل بحصا يوسن بنفاس يصنع نماي سقيلو سماي يبلو أما حسن ما يعقور سقا يخون يرقو يسرى بسراور ياسرى بجماوتها يصنعو صقور يقصر لب يمرمر حساباتون يفلت امن ود ولد علت يلبون ساعات يلبون مس ولدك ابو خاون بينو ايتفلين ملاقت قداسي قدم مفتارو مسقنو مسقانو اي غدلن كما مسقان ابن ولد منفس قدس ملئيو نبنا عدام كفترو خلو مريتن ماي نفاسن حون كمصاي تملالسن كابزفانو ايتنقانقن فصوم ايتناوصن ابو خلو 4 بحريات وسد خلته خابز دسس خلته خابز يدسس ثلاثه خابز رأي حادخا خابز يربو بقدسات اداو صبو غير فطرو سعامون افكرون منفسي وتون ابل عليو اوف بللو ايرات سمعتن قدم مفتارو ايتوارد النسو صنع منبر ازوز منقستيو ابل علي نزلو انقد قدا بتحت نزلو خار عدد منات رقطه بزي حو عندد بزي مايكا زحاله صحين ورحن كفتر كلها كمز صلموتن خبره له ايكونن انتايدا كابتناتو خندفر سرنا يتخون اشتو برهان هابهم سلازخا ابل علي سبابره قناخه إذ كلو زرعن زيرعن فطيرون عنبابيرون كبكع سريح فتصمكو كابت زخربن دخام كعرف إلو آي تمكحن نسوس كي كون خلو فلط كي جبر خافتصمه صاد آنن حاتانن سناين وكيانن كيف ترى خلوون فلطن ود ساب قدم مفتارو نتذكرو أبعم انتخ كاتو وقنا تعدلو انا تزصلون اباخاتو ونحاوس يولا دالو زحاريو بصيو زفاتو خابصيو انبار ابتي ماين حاون تحوسو خابون حنبسنا خنوصاب زين خللو عبي بحر خينا عتو نزق على زي بعبي تنققنا استوعلو نحنا اسكم تهواريات بزعبا ابن ولد منفس قدسن كم زنا ولو زمهارنا دانا استوعل بزعبا ودو يسوس كريستوس نسو حدا نعو خمس خنا ينقر ولدخا እግዚአብሔር አብ ከምዝ ወለደ ይነግር መንፈስ ቅዱስ ከአብ ከምዝ ወፀ ካወልድውን ከምዝ ወሰደን የዘንቱ ሓንቲ ክብሪ ሓንቲ ስልጣን ዘይኽፈልካ ሓደ ሓይሊ እዩ ንህላዊኡ ምኽንያት ምፍልላይን የብሉን መለኮቱ ድማ ምጉዳልን ሙሳኽን የብሉን ጎይታና ንደቀ መዛሙርቱ ብዛዕባ ህላዊኦም ከምዝ ነገሮም ቀዳማይ የብልናን ዳሕረዋይ እውን የብልናን የማናይ የብልናን ጸጋማይ እውን የብልናን ጠፈር የብልናን መሰረቱን የብልናን ጠፈር ንሕና መሰረቱን ንሕና ኢና كرينا زخيل يلبون هلاوينا كما كم زخنا زفلت يلبون نحنا نخلو نفلت نخلو دما نحنا نحطو نتزقربنا رحقنا تزرحقا ونقربو كم زي سمع عويات للسان نصمم ناي وشت لبي حشخشوتا نفلت ابوين انا منفس قدوسن افدقن معصون محدرنينا ابوين انا منفس قدوسن قرمان صقان موقسنينا ابوين انا منفس قدوسن صحاين برهانن وعنينا
أبوين عنا المنفس قدسن حاول نبلبال نقهرنينا هلاوينا خمزيو فصامنا خمزيو موالنا دما نزل عالم ينبرن عالم أيكونن كمون قصري وي مفصمتا يبلون لا حقز ليكون لناكمو حبيبكم بسماء حالو لباكمو أمرو عبد زقومو أمرو هبز تقومو معادو معاتو زرحقه محرتو زبزحه حقኛ نزز تعقسو غيزي يلبون زي تعقسو غيزيون يلبون نتي زبدلن ابو فصيمو حساب زملس يعقسو بتز تقطعلو غيزي نحاتان بما يهيدم سنتهم قالوا زحلو شمنت نفسات أترفا مسبقهم كأنا يزل عالم كيدان صدقي أقوم أملاخ أمالختي زندد حوي زدحن حوي إيو سمو من إيو سمو الدخة من إيو والدخة ما يزبل إيو هاقروخة ما يزبل إيو زفانو بحوي زتخبابا محدري خاب بما زتتتع إيو أبلعلي قز بيتو خا زي فسس مرقف ما يالو ابزفانو مسمستا يوص وشتو خا كم رسنا حويو كم ناي كرمتي قستدمنا عبي برهان اللو نابزوريو خا مبرق اللو ابغوني اتمنبر ابلعلي رأسهم حبرو كم سعدا برد زخنه صفيح منبر زوصرو 4 انسسا اللو ابزوريات منبركا 24 كاينات السماء اللو اب قدميومون سئلتي بقيعن بدم زتعلست كدانن زتحتمه مصحفن يرئيو اتمنبر اب ززعدو كله اتسئلي بقيعن تا بدم زتعلست كدانن نتي حتو مصحفن 3 غيزي يسجدو اتي ناي مسغانا تكي دما ابتي دنكان ادراش يوص كابتي دنكان ادراش يوص كابتحتي تمنبركا كلته منقد زلو حبري يفلفل نسو ناي برهان بحري ناي نفاس بحر ايو املاخ امالخت جنا ابو زنبر ايكونن غويتا غويتوتون ابو زحبا ايكونن ابدغ ينبر اوشت ون يركب كرخبو ايكودون يوم كدليو خلو ايساننيو كاب حلنا فلوي سلازخنا كحزو خلو ايدهسسن ايو نهبتام يحلو مسدخا دما ينبر نتحوت يفتو نعبو يقنا يسأل انت فقد يتصدق انت فتوى دما يدحن كم سمع كم زي سمع يتسنن كم زي رئي سقيبل كم زي فلت يعجز كم زي هبي دونجي املاخ مالختي غويتا غويتوت نصنعات غويتهم ملاختن ليك انا ملاختن سجدليو بمرآي ايكونن سجدلو انتاي دا نمنبرو يسجدو نعبيتو يجزؤو كله فقادو نمفصامكا نابر بعته مازن عالم ينفرو سرافيلن كيروبيلن عاويلوم قدوس اغزابير بحيلي تعبيد زي كونه قدوس حيال زي موت قدوس ياو من تفقر سب زموت يبلو اب عالم زولدا نفسات كاب حنتي مزقب كاب السنفاس افو يوص يلملمن كرداد زي بلو سرناي كام اب حنت مزقبي اتو نخلو خكم قبرو خساب زفديو نفسات صادقان ابو ينبرا ابو خا يحلوا ابو حقوسن دستانالو ادم ابو كله ابو الله ارستا ابوتا زخنو ابيلن سيتن هينوسن اون مس كله فريوم ابو الله اعرخ غويتا زخنو ابراهام اسحاق يعقوب دما
أبو ألو كهنات زخونو موسين أرونن أبو ألو كلهم قنوعات هيمانوت زخونو نجستات داويتن هزقياسن إيوسياسن أبو ألو نبيات مستنبيتهم أبو ألو اتزفقدو نبقام انتي كأتو مفتح عباداو زحزو ناي واحد دك مزامرتو نابو ألو قويتهم زامن اللهم مخليتهم زربحو لكان باباساتن إبسكوبوساتن كساوسن دياقوناتن أبو ألو أخليلهم كابس حي عزفي زبر سمايتات أبو ألو صادقان أون بتعقستهم أبو ألو ناي آبن ودن منفس قدسن قصري زيبولهم سراويت سبوتن أنستن أبو ألو أبتي زقدم عزفي عصفهم كساب زقبلو بفسحان بحقوسن أبو ألو صادقان بخبري لوهات بخبري لوهات بخبري حريات أون بخبري أبو ينبرو ألو أو قويتا ملس تهب نسخة تسمع نسخة ترد ونسخة سلزخونكا نلمنا كالونا أو قويتا من توم كابز زحلف عالم تفليهم زموتو زقعازو سلطان موت جازي إوام كا أبتحت مقابر زتخدنو سبات نلمنا كالونا أو قويتا نسقا مس نفسي منفس حدا جيركا ختتنس خلها أبناي كبرتن سائي خطوصهم نلمنا كالونا عين زي رأيو إذن زي سمعو قبل بسب زي تحاسب بودخا بإيسوس كريستوس زدا لخيو سناي عاسبي نزل عالم عالم هبو آمين وقدوس أبا انطونيو سمعت كما يا رفق زي نفسه بسلام ويسم لنا ينتهي نولاوير وقابدي بمنبرو بصوام باباساتينا أبا مكاريوس وأبا سينودا انزياكتوك بصلوتومو وبسلتومو እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ዐረፉ በርትዕት ሃይማኖት ማቴዎስ፣ ማርቆስ፣ ሉቃስን፣ ዮሐንስን አስርተ ክልኤቱ ወንጌላውያን ማርያም ወላዲተ አምላክ፣ ስምዖን ጴጥሮስን ወእንድርያስ፣ ያዕቆብ ወዮሐንስ፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ ታዴዎስ ወናትናኤል፣ ያዕቆብ ወልደ እልፍዮስ ወማትያስን ወአስርተ ክልኤቱ ሐዋርያት ወያዕቆብ ሐዋርያ እሁሁ ለእግዚእነ ኤጲስቆጶስ ዘኢየሩሳሌም ጳውሎስ፣ ጢሞቴዎስ፣ ሲላስን ወበርናባስን፣ ቲቶን፣ ፊሊሞና ወቀሌሜንጦስን ሰባቱ ወክልኤቱ አርድእትን አምስቱ ምዕት ቢጽ ሰለስቱ ምዕት 18ቱ ርቱዓነ ሃይማኖት ጸሎተ ኩሎሙ ይምጽአነ ወምስሌሆሙ ውእቱያነ ሐውፅ ወተዘከር እንተ ላዕለ ኩሉ ሐዋርያት ቤተ ክርስቲያን በሰላም ወበክብር ደም እንተ በክርስቶስ ተገብረ ተዘከር ኩሎ ሊቃነ ጳጳሳት ኤጲስቆጶሳት
ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናብ ቅዱስ ቤተ ክርስቲያን ካፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ ክሳብ መፈጸምታት ስንፋስ ፈጽመልና ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፅሓዮሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን መርሓዮም እሞ ብሰላምን ብጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይዚ ዓመት ዝያፍረውን ባርኽ ኣብ ገጽ ምድሪ ከዓ ዘወትርን ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓናን ሰናይ ካሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ንዝሞቱን ንዝዕረፉን ነብሳት ኣቦታትናን ኣሕዋትናን ኣሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም መብራት መጋረጃ መጽሓፍቲ ምንባባት ኣቑሑ ቤተ ክርስቲያንን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ዝምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድመ ፍረ መደንገጽን መንበርካ ምጽዋት ንዘቕረቡልካ ተቐበለሎም ዝተጨነቐ ሰብነት ሕጉሳ ኣብ ጽኑዕ ማእሰርትን ንዘለዉ ኣብ ስደትን ኣብ ምርኮን ንዘለዉ ኦጎይታ ብመሪር መግዛትን ዝተሓዙ ኣምላኽና ብምሕረትካ ኣድሕኖም ኦ መንበርና ኢየሱስ ክርስቶስ ናባኻ ንጸልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን ተሳሃሎ መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን እግዚአብሔር ኣብ ንሓደ ወዱ ናብታ ሰብኣይ ዘይተመርዓወት ኣብ ስጋ ድንግል ክሓድር ለኣኾ እቲ ንህፃናት ዝፈጠሮም ከይተወሰነ ኣብ ማህፀን ተዓቑረ ኣምላኽ ክነሱ ሰብ ኮነ መለኮታዊ ሓዊ ክነሱ ድማ ተወልደ ብጌፅን ብክብርን ዘይኮነ ከም ደቂ ድኻታት ብዓብዪ ተግሳጽ ነዝማዱ እናተኣዘዘ ዓበየ ካብ ሓጢኣት ንጹህ ክነሱ ፍጡር ከጠምቆ ርእሱ ኣድነነ ንማይ ናብ ወይኒ ክሳዕ ምልዋጥ ተኣምራት ገበረ ኣብ በረኻ ድማ ንብዙሓት ኣእላፋት ክሳዕ ዘጸግቡ መገበ እግዚኦ መንግሥትከ በከመ ነገርኩ ለፈታታዊ እቶም ሽዑ ዝነበሩ ትውልዲ ከይርእይዎ ዓይንቶም ዓወረ ከይሰምዕዎ ከዓ ኣዛኖም ጸመመ ከይፈልጥዎ ልቦም ተረረ ነቲ ሓዳግ ሓጢኣት ፍጡር ሰብ ኣምሰልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ካብቶም 12 ሃዋርያት ካባታቶም 12 ሃዋርያት ምስኣቶም ድማ ተመላለሰ ስርዓት ምስጢር ቁርባን እውን ኣርኣዮም እደዊክሙ
أب قدميهم حبستي العالينا إذا حبست زي من تقاتكم من حدقة حاتيات زوها بسقاي أمو انكب العلو هابهم آمين تسوى باريخ أزي من تغاتكو قديسة قدسة تسوى أزي من تغاتكو من حرقة حاتيات زفسس دمي وسدو ستايد ما بلو آمين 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 ونرحمن ጎይታና ኢየሱስ ክርስቶስ ንሱ መጎት ትኩዛት ክነሱ ነብሰይ ክሳዕ ሞት በፂሓ ተከዘት በለ በታለይትትያ ሓዝዎ ምስ ወግሐ መራሕታ አይሁድ ሊቃነ ካህናትን ምስ ጲላጦስ ምስ መስፍን ኮይኖም ክፈርድዎ ካብ መጋባእያ ተቐመጡ ከም ሰራቂ ንድሕሪት ኣሰርዎ ንሱ ግና ከም ለዋህ በጊዕ ብፍቕሪ ሰዓቦም ክፈርድዎ ኣብ መጋባእያ ተቐመጡ ነቲ ሰራዊት መላእኽቲ ብፍርሃትን ብምንቅጥቃጥን ኣብ ቅድሚኡ ዝቆሙ ኣብ ቅድሚኣ ማቐምዎ ክፉእ ባርያ ንዕኡ ዘይበደሎስ ገጹ ክጸፍዖ ኢዱ ኣጽንዐ ነቲ ሊቃነ መላእኽቲ ብዓብዪ ድንጋጼ ዝሰግድሉ ከም ዝሰግድሉ ብትዕቢት ድንን በልሉ ነቲ ርእሲ ህይወት ኣኽሊል እሾኽ ደፍእሉ ክዳኑ ገፊፎም ክዳኑ ገፈፍዎ ነቲ ንብርሃን ከም ክዳን ዝውንዘፎ ቀይሕ ሓሪ ኣልበስዎ ነቲ ዝሰቐልዎ ቀራንዮም ናብቲ ሰቕልዎ ቀራንዮም ዝበሃል ቦታ ወሰድዎ መስቀሉ ኣጸርዎ ኢየሱስ ብምስካም መስቀሉ ደኸመ ከቢድ ስለ ዝኾነ ከዓ ረሃፀ ምስ ከተርቲ ቆጸርዎ ከም ትሕጎም ከዓ ምሕረት ብዘይብሉ ኣብ ዕንፀይቲ ደይቦም ሰቐልዎ ኣየ እተን ኣዳም ዝፈጠራ ኣዳው ብሽንካር መስቀል ተሸንከራ ኣየ እተን ኣብ ገነት ዝተመላለሳ ኣጋር ብሽንካር መስቀል ተሸንከራ ኣየ እቲ ንኣዳም ኣብ ገጹ መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂፅን ከርበን ሰተየ ኢየሱስ ብስቃዩ ገዓረ ናብ ኣቦዎ ኣወየ ርእሱ ኣድነነ ሽዑ መንፈሱ ወፀት ንዕኡ ኢሎም ብዝሰርሕዎ ጸሊም ኩናት ጎድኒ ወግእዎ ኣብ ዕንፀይቲያ ካብ ዕንፀይቲ ኣውረድዎ ኣብ መቃብር ኣንበርዎ ኣብተ መቃብሮም ኣየተውዎን እንታይ ደኣ ካብ ከተማ ወፃኢ 3 እመት ኣብ ዝኾነት መቃብር ስደተኛ ብእምኒ ሓተምዎ ኣብኡ ከሎ ድማ ናብ ባሪኡ ኣዳምን ናብ ኩሎም ደቁን ዓዊሉ ከም ዝበለ እግዚኣብሔር ምስ ኩልኹም ይኹን እግዚኣብሔር مثل كل كم منفسك الأملاكنا
ኣብ እግዚአብሔር አምላኽና ኣሎና ኣብ ሰማያት እትነብር ኣቦና ኣብ ሰማያት እትነብር እግዚአብሔር አምላኽና ኣሎና ኣብ ሰማያት እትነብር ኣቦና ኣብ እግዚአብሔር አምላኽና ኣለና ኣብ ሰማያት እትነብር ኣለና ጎይታናን አምላኽና ንስኻ ኢኻ ንኣዳም ባሪኡ እዚ ምስ በሎ ኣዳም ተሓጐሰ ምስ ኩሎም ደቅኻ ወፀ ከምቲ ዝተባህለ ድማ ናብ ቅድስቲ ሃገር ኣተወ ከምኡውን ክብሪ ትንሣኤ ምእንቲ ክርኢ ካብ መለኮቱ ንእሽቶ ብርሃን ብልጭ ኣበለ ነቶም ሓለውቲ መቃብርካ ጸሓበሎም ብሳልሰይቲ መዓልቲ ተንሥአ በታ ፍልጥቲ መዓልቲ ደቀ መዛሙርቱ ናብ ዘለውዋ ኣትዩ እቲ ዝተወግአ ጎኑን ዝተሸንከረ ኣዳውን ኣርኣዮም ብዛዕባ መንግሥተ ሰማያት እናመሃሮም ከዓ ምሳቶም ነበረ በርብዓ መዓልቲ ድማ ናብ ሰማያት ናብቲ ዝለኣኾ ኣብ ዓረገ ካልኣይ ከዓ ክመጽእ እዩ እንተኾነ ብትሕትና ኣይኮነን ዝመጽእ እንታይ ደኣ ብግርማ እቲ ዝወለዶ ብዘፍርህ ስልጣን ምስ ቅዱሳን መላእኽቱ ብደመና ሰማዩ ንዚኑ ወተለከ እግዚኦ ወርዳይከ ናምን እርገተ ወዳግመ ምጽአትከ ንሴብሐከ ወነጋምነከ ንስእለከ ወናሰበኩ እግዚእነ ወአምላክነ ጎይታ ከምቲ ባኻ ዝኣመናዮ መጠን ምሕረትካ ኣብ ልዕልና ትኹን በከመ ምሕረትካ አምላክነ ወበከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ጎይታ እዚ ጉባኤና እዚ ከምቲ ጉባኤ ደቀ መዛሙርትኻ ይኹን ናታቶም ፈጣሪ ንስኻ ናትና ፈጣሪ ንስኻ ሽዑ ዝነበርካ ንስኻ ሎሙ ዘለኻ ንስኻ ኢኻ ሰማያት ናትካ እዩ ምድሪ እውን ናትካ እያ ጻድቃን ናትካ እዮም ሓጥኣን እውን ናትካ እዮም ንምድሓን ምኽንያት ስለ እትደሊ ብዙሕ ሓጢኣት እትሓድግ ሒደት ተኽሊ ጽድቂ ድማ እተቕውም ንስኻ ኢኻ በኩሉ ልብን አስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ ወይሉ ለትውልድ ካብኡ ንዝቕበሉ ኩሎም ሓደ ጌርካ ሃቦም ንዝቕበልዎ ንንጽህና ክኾኖም ንዝበልዕዎ ድማ ንሕርየት ክኾኖም ብምርኣዩ እሾኽ ሓጢኣት ይንደድ ኣበሳ ትነቐል ጌጋ ይደምሰስ ነፍሲ ካብ ኣበሳ ፈጺማ ተዕርፍ ኣፍ ደገ ብርሃን ይገለጽ ማዕጾ ብርሃንካ ይከፈት ህያው ዝኾነ መንፈስ ቅዱስ ይፈኖ ካብቲ ዝተሰወረ ቦታ ህላዊዩ ይውረድ ይምጻእ ኣብ ልዕሊ እዚ ሕብስቲ እዚ የንጸባርቕ ስጋ ክርስቶስ ኣምላኽናኻ ይኹን ነዚ ጽዋ እዚ ጣዕሚኻ ይለወጥ ደም ክርስቶስ ኣምላኽና ድማ ይኹን አሜን እግዚኦ እግዚኦ ማገነ እግዚኦ
ምስ ኩሉ ፍጹም ማሕበራ ንሓንቲ ቅድስቲ ልዕሊ ኩሉ ዝኾነት ቤተ ክርስቲያን መሓሮምን ይቕረበለሎምን ብፍላይ ከዓ ነቶም ነዚ ምስጢር እዚ ንምግልጋል ትሕትነተይ ዝሓረዩ ንዘለዓለም ዓለም መሓሮምን ይቕረበለሎምን ሃበነ ይበርህ በዘዚያከ መንፈስ ቅዱስ በጥንቱ በርሰፈራ ከመ ብከንህ የውህ ለኩሉ ዓለምህ ለኩሉ ዓለም ዓለም ብሩህ ከሰማይ ለእግዚአብሔር ስሙ ለእግዚአብሔር ወብሩህ የመጽእ ይትባረክ ስብሐቲሁ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልክሙ ደጊምና ኩሉ ዓለም ዝሓዘ ካብ ሓጢኣቶም ካብ በጃን ዝኾኖም ንልሙኖ ኣለና እቲ ካብ ቅድስቲ ድንግል ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚኦ ዝቆመ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ሳልሳይ መዓልቲ ዝተንሰየ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኻ ዝተቐመጠ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ
እግዚአብሔር አምላኽና ምስ መለኮቱ ሓይሉ እዚ ስጋ እዚ ክመጽእ እዩ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንህብ ለዘአበሰለነ ኢታብአነ እግዚኦ ውስተ መንሱት አድኀነነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። መዓዝኡ ባህ ዘብል ጨና እዩ መዓዘው ባህ ዘብል ጨና ምዃኑ ምንቲ ክትፈልጡ እዚ ሕብስቲ እዚ ናብ ዘለዉ ሕልናኹም ናብ ላዕሊ ምሰጥዎ ነብስኹም መርሙሩ ሰብነትኩም ከዓ አንጽሁ ካባና ሓደ እኳ ብብዝሒ ኣበሳን ሓጢኣትን ኣይሕመም እንሆ ሎሚ ኣብዚ መኣዲ እዚ ኣማኑኤል በጊዕ እግዚኣብሔር ምሳና ኣሎ እንሆ ብርሃን ኣብ ምስ ወዱን ምስ መንፈስ ቅዱስን ኣሎ እንሆ ቤተ ክርስቲያን ዝሕልው መላእኽቲ ብርሃን ኣለዉ ነብስኹም መርምሩ ሰብነትኩም ከዓ አንጽሁ ካባና ሓደ እኳ ኣይሕመም ኣበሳ ዘለዎ ወይ ሓጢኣት ዘለዎ ኣይንበር ነዚ ምስጢር እዚ ንምቕባል ድልዋት ክንከውን ሕልናና ነንቅሕ ንዘለዓለመ ዓለም ኣሜን። ሰራዊት መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይቸልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ገጹ ለመድኃኔዓለም በአሚነ ዚአሁ ለዓን ተጋደሎ በእንቲአሁ መኳንንት እለትቀውሟት ርእሰክሙ ኦ ጐይታ ነመስግነካ ኣለና ብፍቕር ወድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልናኻ ስለ ዘቕረብካና ንኣኻ ምስጋናን ክብርን ጐይትነትን ይግባእ ንዘለዓለመ ዓለም ኣሜን። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ
ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚአብሔር አብ ነብሲ ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ካንጻየ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ምድሪ ዝኣሰርካዮ ኣብ ሰማይ ዝተኣሰረ ኸውን እዩ ምድሪ ዝፈትሕካዮ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቦትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥል በደለኛ ብዝኾንኩ ብኣይ በቓል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሐኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ ባርያኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሒቕ ናይ ሰውትና ንስን ባሮትካ ንስሖም ተቐበል ናይ ዘለኣለም ሂወት ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኹሎም ሰቡትና ንስን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብንዛርቡን ንሰርሖን ናሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕና ነፃ ዝወፃና ግብረና ንኩሉ ህዝቢ ከፍትሓዮም ሓጢአተኛ ንዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ንሰሪቃና ጳጳስና ኣባ አንጦንዮ ዘክሮ ንብፁዕ ጳጳስና ኣቡነ አንጦንዮ ኣቡነ መቃርዮስን ሽኖዳን ኣምላኽና ንብዙሕ ዓመታትን ንውዕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራን ደናግልን መነኮሳትን ጠዋርን ዘይብለን ዘኽታማትን ሰቦትና ንስን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ካቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቕና ሃይማኖት ጸኒዖም ዝሞቱ ቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ መሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፍትነና ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሐ ግበረና ጎይታ ፈቓድካን ድሌትካን ኩሉ ሰዓ ክንፍጽም ሃበና ስምካ ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ቡ ዘለካ ሎሞን ኩሉ ሰዓን ንዘለኣለም ዓለም ኣሜን ነጽር ቅዱሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ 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 ክርስቶስ ለውስተ ንስሐ ክሙ አትቱ ርእሰክሙ እግዚአብሔር አምላኽና ንምስሓኒ ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም በዝሒ ምሕረትካውን በደሎም ደምስሰሎም ካብ ኩሉ እኩይካ ሰውሮምን ሓልዎምን ዝቐደማ በሳዎም ብሰላም ይቕርየልካ ነብሶም በጃኹኖም ናብ ቅድስቲ ቤተ ክርስቲያንካ ጸምሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎሱ ምሕረትን ምስ መንፈስ ቅዱስ ምስጋና ጽንዓት ዘለካ ሎምን ኩሉ ሰዓን ዘለዓለም ዓለም አሜን። ተንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። አሜን አሜን አሜን። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰደ ምስ መለኮት ሓደ ዝገበሮ ስጉኡን ደሙን
كم زخانة أمم بزي متحواس المدبلاق بزي مفلاي من لوات بزمن بنتنا وبيلاطوس بسناي مسكرنا سمعت زخانة من تانا من تيوت كلنا حليف زهابيو آمين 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 كتو كم تسبي ملكوتو كم تسبي تخط حنت ساعات ويكم كتبت عين خمسة تفلي أمن كابو بمنات نتقبلوا نهوة مدحانية حرقة حاتيات نخون من دانا علي فهابو آمين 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 أمن ون إذا نايقويتانا ناملاخنا مدحانينا يذكر سوسقون دمون كم زخنا نعو مسكانا كبر سجدة سجبة مثل واسما ومسمح وي منفس قدس الله من كل ساعة نزل عالم عالم آمين زيابير أملاخنا هذا ودها من تايمتي أمو بزخلو حتيات يا نحسيل إنه أبقراني وشفسسن سدم ودها من تايترعلو إذ زارب دم نيبارخ حتيات استسريه من تدمو تقبل لي كما يفكر ودها من تقسمركا كويناتن شنكارن تقبليو مسدحانكون سيطان أوشت لبياتيو بمنتقو وقيني أمو او قويتا نسوس معكساس سلازخونه محرتك هبني بمخنيات حتيات كثيلنيو كاب هيوتي كابخا خفلي نعين مسحات كاب زي صقف دفار سيطان ادحنني او قويتا نسخان قسين املاخين مدحانين خامو نعين بارياها قسل نفسين سقاين انكسل او قويتا يسوس كريستوس بحاتيات ابتتسع سبنتك تحضر زقبانا يكونكون انا قطعكاي او قدمي خاون كفو سراح سريح يمو بأرايا خان بأمثال كان فتركايون سقاين نفسين تزازاتك بمفراس أرسحي قلسنا يقبري بالليل تغنين عيب مفتار كان من تمدحاني سبسل زخون كان من تخبور مسكال كان محوي سلزخون موت كان سالساي معلتي متنساهان وقويتا كاب كل بدل مرقمن كاب كل رخصة كتنسهاني من كان محسن كان اللخو نزي سقاهان دم كان مستقبلكو نموقسن مفردنا يخونني محار الندى يقرب للي هي وتعلم بوسرية حاتياتين دحنت نفسين هابني بغلت وقن دنقل بزخنت ولادتك بنا يوحنس مت مغلمانون بصلت كلهم قدسان ملاختن بكلهم سناي تقادلتي سماتات صادقان كساع زلالم آمين بسم آب وولد ومنفس قدوس أحد أملاك آمين. ሃይማኖተ አበው ዘአትናቴዎስ ምዕራፍ 106 ካብ ፍቅዲ 11 ጥበብ ንባዕላ ቤት ሓነፀት ተባሂሉ ከም ዝተጻሕፈ በዚ ስጋዚ ብዘይ ምፍልላይ ህላዊውን አካልውን ተዋህዶ ተዋህደ ቅድሚ ተዋህዶውን ሰብ ምዃኑን ስጋ ኣይነበሮን ነዚ ዘይምርምር ሕቡእ ምስጢር ስርዓት ኣምላኽ እሙን ዝኾነ ሓለቃ መላእኽቲ ሰራዊት
ሰማይ ገብርኤል ኣብ ዘበሰራ ጊዜ ተዋህደ ኦ ምልእተ ጸጋ እግዚአብሔር ምሳኺ እሞ ደስ ይበልኪ ብምባል ኣበሰራ ምስ ጠነሰት ሽዑ ሕጊ ፈጸመ እዞን 9 ወርሒ ኣብ ማሕፀን ምንባር እዩ ስጋን ነፍስን ካብኣ ወሲዱ ፍጹም ሰብ ኮነ ማሕተም ድንግልናኣ ከይከፈተ ካብ ሕልና ሰብ ብዝረሓቐ ብዘይ ምርምር ብዘስተንክር ግብሪ ድማ ካብኣ ተወልደ ንሱ ከዓ ሰብ ዝኾነ ኣምላኽ እዩ ስለዚ መለኮት ሰብ ናብ ምዃን ሰብነቱን መለኮት ናብ ምዃን ኣይልወጥን እዩ ንሱ ካብ ምልዋጥን ምቅያርን ዝረሓቐ እዩ ብድሕሪ ተዋህዶ ከዓ ከቶ ምፍልላይ የልቦን እግዚአብሔር ዝሓደሮን ቅዱሳን ኣቦታትና ከም ዝመሃሩና ሰብ ዝኾነ ቃል ኣብ ሓደ ህላዌ ሓደ ኣካል ብሓቂ ተዋህዶ ጽኑዕ እዩ ጎይታናን ኢየሱስ ክርስቶስ ብድሕሪ ተዋህዶ ክልተ ህላዌ ክልተ ኣካል ኣለዎ እንተደኣ ኢልና ራብዓይ ኣካል ንውስኽ ኣለና ከምቶም ከምዚ ርኹስ ዘረባ ዝተዛረቡ ድማ ንኸውን ማለት እዩ ንሳቶም ከምዚ ብምባሎም ገዛእ ርእሶም ፈላጣት ከም ዝኾኑ ይገብሩ ኣለዉ ንሳቶም ካባና ካብታ ሃዋርያት ዝኣከብዋ ካብ ትምህርቲ ቅድስቲ ቤተ ክርስቲያን ፍሉያት እዮም ከመይ ኢሎም እዮም ንሓደ ክርስቶስ ክልተ ህላዌ ክልተ ኣካል ዝብልዎ ንቅድስቲ ስላሴኸ ከመይ ገይሮም ኣብ 4 ኣካላት ይገብርዎ ከምዚ ዝበለ ርኹስ ዘረባ ክዛረቡ ከቶ ኣይግባእን እዩ ቅዱስ ቀርሌዎስ እውን ኣካል ዘይብሉ ምስልን መልክዕን የልቦን ሰብ ምዃኑ ከረጋግጽ ግና ብኣምላኻዊ ስርዓት ካብ 3 ኣካላት ሓደ ኣካል ደኣ ተዋህደ በለ ጸሎቶምን በረኸቶምን ምስ ኩልና ህዝቢ ይወርድ መንፈስ ቅዱስ በላዕለ ህብስቶ ወወይኑ ሰበይ ብልካን ጸጋ መንፈስ ቅዱስ ፈኑ ማእከለታት ግድበት ይወልጦሙ ከመ ቅጽበት አባላተ ክርስቶስ ይኩኑ ባይለ ተዝበቡ መከረችኑ ሰላም ለከሙ ጻድቃን ወሰማዕት ላይረፍኩም በሃይማኖት ዋያነ ለማንቱም በዙ ትዕግስት ሳሉቅ ነፈጣሪ በኩሉ ሰዓት እንበለንሳት ሰላም ለክሙ ጻድቃነ ዛቲ ዕለት ኩልክሙ ድባንስ በአስማትክሙ ልሳነ ሰማይ ወምድር ማህበረ ሥላሴ አንትሙ ደማይጠነ ክርስቶስ ሥጋው ደሙ እግዚኦ ኩነኔከ አባ ለሀገር ጽድቀከን ለወልደ ሀገር አገር ጸራ ታይተ ህዝባዋ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ ምሕረተ ወልድኪ ሳይሎ ይክለነ ልዩ በእንቲአነ ወበእንተ ኩሎሙ ክርስቲያን
إلا يبلون جبارو تذكرهم بسلام وبفكر يسوع ክርስቶስ ሰብሖ ወዘብ ለጸዋይከ ወለቀደስከ ቅዱስ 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 ሀበኒ ከመ ስጋ ሀበን ግበር ፍሬ ዘያስብረከ ስጋ ጎይታና ማስተሪ ስብሐቲከ ወየውለከ ፈቃደ ዘታብኖ እፄዋ ካብ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስብ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስብ ወለከ ለዓለም እስመ ኃያል እኩት ወስብ ወለከ Slow down, okay? Don't rush. እስመ ኃያል አንተ ወስብ ወለከ እስመ ኃያል አንተ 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 ወለከ
ኃያል አንተ ወለከ እስመ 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 ኃያል አንተ ወለከ ቅዱስ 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 ስሉስ ዘየገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ሀበኒ ግበር ፍሬ ዘያስምረከ ከመ አስተሪ በስብሐቲከ ወእሕየውልከ ዘገብር ዘዚአከ ፈቃድ በታምኖ እፄዋከ ወእፄው ይትቀደስ እግዚኦ ስምከ እስመ ኃያል አንተ ወለከ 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 እስመ ኃያል አንተ ወለከ
اسمها يا لأنت كنت وسب ولك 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 اسمها يا ቅዱስ ቅዱስ ስሉስ ዘይነግር ሃበኒ ከመ እንሳእ ለሕይወት ዘንተ ሥጋ ወደመ ዘእንበለኩን ሃበኒ በርበሬ ዘያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃድ በተአምሮ እፄዋርያን ወእፄውመ
መንግሥትከ ይትቀደስ እግዚኦ ስምከ በላለነ እስመ ኃያል አንተ ኩት ወስቡ ወለከ ስብሐት እስመ ኃያል አንተ ወለከ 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 ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ
ዓለም እስመ ኃያል አንተ እኩት ወስብ ወለከ እስመ ኃያል አንተ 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 ወለከ ዓለም ዓለም እስመ ኃያል አንተ እኩት ወስብ ወለከ እስመ ኃያል አንተ ወለከ ቅዱስ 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 ስሉስ ዘይብ ሀበኒ ከመ ይንሣኤ ለሕይወት እንተ ሥጋ ወደም ዘእንበለ ኩነኔ ሀበኒ ግበር ዘያሰምረከ ከማስተሪ ለስብሐቲከ ወየውለከ እንዘገብር ዘዚአከ ፈቃደ በተአምኖ እፄዋሃ ወእፄውህ ይትቀደስ እግዚኦ ስምከ እስመ ኃያል አንተ ወስቡህ እስመ ኃያል አንተ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ
ስብሃት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሃት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሃት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሃት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሃት ለዓለመ ዓለም ኃያል እኩት ወስቡህ ወለከ ስብሃት ለዓለመ ዓለም ቅዱስ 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 ሰዩስ ይነገር ሀበኒ ከመ ይሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማስሪ ለስብሃቲከ ለየውለከ ዘይገብር ዚያከ ፈቃደ በታምኖ እፄዋ ካብ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ እስመ ኃያል አንተ ወስቡህ ወለከ ስብሃት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሃት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ በትስይ ሰብህዎ በአውታር ወበእንዚራ ሰብህዎ በጸናጽል ሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንእት ማሐፀን እንዘ ንሴብሖ
ለእግዚአብሔር አምላክነ አፈይ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ድማ ንቅዱስም የመስገን ለሞን ኩሉ ሰዓነ ዘለዓለም ዓለም አቦነ ዘበሰማያት ይታባነ እግዚኦ ውስተ መንሱት ዘመጦነ እምስጋሁ ቅዱስ ወእም ደሞ ክቡር ለክርስቶስ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማ ንቅዱስም የመስገን ለሞን ኩሉ ሰዓነ ዘለዓለም ዓለም አቦነ ዘበሰማያት ይታባነ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማ ንቅዱስም የመስገን ለሞን ኩሉ ሰዓነ ዘለዓለም ዓለም አቦነ ዘበሰማያት ይታባነ ውስተ መንሱት ቃል በቅድሙ ነበረ ዝነበረ እዩ እቲ ቃል ኣብ እግዚአብሔር እዩ እቲ ቃል ስጋ ተዋሃደ ኣባና ሓደረ ክብሪ ድማ ከም ክብሪ እቲ ነብኡ ሓደ ወዲ ዝኾነ ዝረኸቦ ክብሪ ረአና እቲ ቃል ናብቶም ናቱ መፀ እቶም ናቱ ግና ኣይተቐበልዎን ዝተቐበልናዮ ንሕና 318 ቅንዓት እምነት መርዓዊ ኣብ ባዕሉ እግዚአብሔር ኣምላኽና ዝኾነ ሕጋጋት ቅዱስ ቤተ ክርስቲያን ዝሰርዓናኒና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልዎም ከም ዝሓደግናሎም በደልና በሳና ሓደገን ካብ ኩሉ ክፉ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለበክሎ ስኺ ካብ እንስቲ ብርኽቲ ኢኺ ፍረ ቐርጽውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸዓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን። ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝኸቡኻ ኢኻ ኦ ጐይታ ንኣዳም ባርያኻን ብምሳልካን ዝፈጠርካዮ ንስኻ ኢኻ ኦ ጐይታ ንሓዊ ኣብ ልዕሊ ማይ ዘስፈርካዮ ኦ ጐይታ ጸልማ ዘይጽልምተካ ለይቲ ዘይስወረካ ኣብ ቅድሚ እዚ ምስጢር እዚ ዘቕረብና ንስኻ ኢኻ ንዓኻ ምስጋናን ክብርን ጐይትነትን ይግባእ ንዘላለም ይእዜኒ ወዘልመን ወለዓለመ ዓለም ኣሜን በልዎ መላእክተ ሰማይ ቅዱስ እግዚአብሔር ኣምላኽና ጐይታ ዝበልዓናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና
ቃልካ ሰሚዕና ገበርቲ እምበር ሰማዕቲ ጥራይ ከይንኸውን ኣይትሕደገና ብዘይፍረኽ ንከውን ኣይትግደፈና ቅዱስ እግዚኣብሔር ኣምላኽና ኣብ ህይወትና ዝጎበጠ እንተሎ እተቕንዕ ንስኻ ኢኻ እሞ ናባኻ ንቐርብ ኣለና ኣብ ጎደለና ኸትምልእ ጌጋና ኸተርም መገድና ኸተቕንዕ ንልምነካ ኣለና ሓለዋኻ ይተቋርፀልና ቅዱስ እግዚኣብሔር ኣምላኽና ነቶም ዝሓመሙ ፈውሶም ዝደኸሙ በርታዕዮም ፈሒሎም ዘለዉ ኣክቦም ተጨኒቖም ዘለዉ ድማ ርህወሎም ጠምዮም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ብኩሉ ዓይነት ማእሰርትን ዝተኣስሩ መቃውሕ ሰንሰለቶም በቲኽካ ሓራ ውፃእዮም ንሃገርና ንህዝብና ንጎራብትና ሰላምካን ረድኤትካን ኣውርድ ዘለና ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐን ምህድኣት ከተውርድ ድማ እግዚኣብሔር ኣምላኽና ንልምነካ ኣለና ኦ ጎይታ ነብሲ ባሮትካ ክፍለ ማርያም ብስራተ ገብርኤል ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓዘኑ መፃናዕ መንፈስካ ስደደልና ከምቲ ናዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይትቀደስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓድግ በደልና ብሳና ሕደገልና ካብ ኩሉ ክፉኣት ኣብ ፈተና ይተእትወና መንግስትን ሃይል ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ፍረ ከርሲ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍሲቲ ደስ ይብል ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምን አሜን። በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነብስ በጃ ኩሉ ዓለም መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕ በሰማይ በምድሪ እምነትና ንምጽና ባዕልኻ ረዳና መንፈስካ በምላኽ ባርኽ ጉባኤና አብወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ናዩ እግዚአብሔር ሓላ ናዩ ባሳይ ናዩ
በረኻ ፍደት በረኻ ኣብ ስደት ኣብ ዝኾነ ቦታ በረኻ ስደት በረኻ ኣብ ስደት ኣብ ዝኾነ ቦታ ድኻምና ዝጸውር በደልና ዝዕገት ፍጹም ከይንመውት ሕማምና ዝፍውት ትጉህ ሓላዊና ፍጹም ዘይታኽት ምሳና ወቢሉ ምሳና ዝምልእ እግዚአብሔር ሓላናዩ ጋሳይናዩ እግዚአብሔር ሓላዊናዩ ጋሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ህይወት ተስፋና ኣኺሉ ክንምለስ ካብ ኣፍ ሞት ትማሊ ውሑዳት ሎሚ ኣይላኩን ራዕ ኣምላኽናዮ ኣይኮነን ካባና እግዚአብሔር ሓላዊናዮ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ጊዜና ኣኺሉ ሓድሽ ምዕራፍ ንኽበት ህይወት ንረኽበሉ ትማለ ኽድር ያዛቐብ ስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላናዮ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑና ቤት ኣምላኽ ብመንፈስ ክንዓቢ ይጽዋዓናሎ ንኽፈተሉ ልቢ ጻውዒት ናይ ጐይታ ሸለላይ ንበሎ ሓቀኛ ዕርፍቲ ኣብ ቤቱ እዩ ዘሎ እግዚአብሔር ሓላዊናዩ ጋሳይናዩ እግዚአብሔር ሓላናዮ ጋሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ አማን በአማን አማን በአማን አማን በአማን አማን በአማን ተክለ ሃይማኖት ፀሐይ ተክለ ሃይማኖት ፀሐይ ተክለ ሃይማኖት ፀሐይ ተክለ ሃይማኖት ፀሐይ
አማን በአማን አማን በአማን አማን በአማን አማን በአማን ተክለ ሃይማኖት ፀሐይ ተክለ ሃይማኖት ፀሐይ ተክለ ሃይማኖት ፀሐይ ተክለ ሃይማኖት ፀሐይ አማን በአማን አማን በአማን አማን በአማን አማን በአማን ተክለ ሃይማኖት ፀሐይ ተክለ ሃይማኖት ፀሐይ ተክለ ሃይማኖት ፀሐይ ተክለ ሃይማኖት ፀሐይ መድኃኔዓለም አድኅኑና ብዘይሕሶቃሉ መድኃኔዓለም አድኅኑና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶቃሉ መድኃኔዓለም አድኅኑና ብዘይሕሶቃሉ መድኃኔዓለም አድኅኑና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶቃሉ ደስ ይበለና እልል በሉ እልል በሉ አድኅኑና ብዘይሕሶቃሉ መድኃኔዓለም አድኅኑና ብዘይሕሶቃሉ መድኃኔዓለም አድኅኑና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሕሶቃሉ ነፍሰይ ናብ አምላኽ የማቁባ አዳወይ የልዕል ናባኻ ካብ ምቕማጠይ ተፊአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ምቕማጠይ ተንሲአ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። دحان دقنيهم راي ما نشتري حمشت دقن وسط كنا لك كم يحضركم كم يرفيدكم جابير أملاخنا تمسجن يخون نجي هلا مثلا حكي نحن دي ناقة قلتفنا ولا سقطكم قلتفكم مسيهم كنفتش الله نقلتفنا ودينا حكي ده هراي عبد حريت قرب دمس اللامو جابير أملاخنا تمسجن يخون أذهب لا أرى تدل لهم متى يكون انقدف عنها حراي دحان صبوق تبارا بيرنا دلنا خوين سمعني قلطيفنا ودينا ساعتكم قلطيفكم مصيهم እግዚአብሔር አምላክ ተመስገነ ይሁን ከግዴና ጌርና ለናሞ ስለዛ አምላክ ተመስገነ ይሁን ትማሊ ጽቡቅ በዓል ኔርና ንግደት ኔር ትማሊ ንሃና አይፈለጥኩም ከይትኾኑ ብዙሓት እንበር زيت أوجت نقدتنا وعلنا مال እግዚአብሔር አምላክ ተመስገነ ይሁን ንግደት ኢየሩሳሌም ይግበረልና ሎሚ ንሽት ለይ ካብ ቃል አምላክ ታዘተነበተልና ክንካፈላ መቀጸልታ ናይ ዝሓለፈ ሰና ብትውን ኮይና የዝረኽባ ከምኡ ቃል አምላክ ይቃጻጸዲና ንሕድሕዱ ይተኻኻዩ ናይ ሎሚ ክልተ ሰሙን እንታይ ርኢና ነርና حوات كان أديخان دليل خالو مسبلو نكريستوس انتاي لهم حواتين أدينسي اتفق عادي فقاد أبوي زقبوري يوم حواتين أدينكا النويلون أب هواريات إيدو خمل كت كلوني نعنا انتاي لنا حجي يعرختي لنا بجا عرختو بجا حواتو خا انتاي جيرو هيوتو يحلفو كم زبل فقري كم زبل عركنت ترأيون تسمعون أي فلتني ولا نحن أنت تألمنا ولا نحن أنت خحدنا نسو زي تألم أبغى زي أبيهر زي تألما زي حلفا تسفون محلون أي تألمني أملاخ تسفون محلون أي تألمني لو مدما أبو أنجل لوكاس معرف 13 كافقد 10 يا تنببت كم ببا امو ملس لنا هنرياينا بسنبت اب حنت بيت صلوت كوينو يمهر نبره انه غا كاب 18 عامت حيزو منفس دغام زحدرا سبيت نبرت نساغا غوبيطا نبرت كتقنعون كتو ايتخالان يسوس مسرا يا صوعو اتسبيتي كاب حمامكي تفتح خلوخي بلا إدو أنبر الله بو قنعت نأملاغون أمس جنتو اتمرح بيت صلوت كا يسوس بسنبت سلاز حوية خوريو نتوم هزبي كعيين زقبا شديست معلتي يالواهم مباركة بأتاتن مسيخم تفوسن بر بمعلت سنبسي أيكونن يلو ملس اللهم كويتانا قنا أتاقبز كابخاتكم كخلو سبدو نبعراي ويس أدقو بسنبت كم أسروا أي فتحونيو كستيوس أيوردون دخون كود إذا خاب 18 عامت حيزا سيطان ذا أسرا قال أبراهام كابز ما أسرت زي بمعال سنبت كتفتح دو أي قبان يلو ملسلو إذا مسبلة اتوم اتبع سوا كلهم حافروا
በትብኡ እተገብረ ኩሉ መስተንክር ዝኾነ ግብርታት ከዓ ብዘሎቱ ህዝቢ ተሓጎሰ ድሕሪዚ መንግስቲ ኣምላኽ እንታይ ትመስል ብምንታይሲ ክምስላ እየ በለ ሰብ ወሲዱ ኣብ ስፍራ ተኽልቱ ዝዘርአ ፍረ ኣድሪ እያ ትመስል በቆለት ዓባይ ኦሙን ኮነት ኣዕዋፍ ሰማይ ከዓ ኣብ ጨናፍራ ቤተን ሰርሓ ከም ብሓድሽ ድማ በለ ንመንግስቲ ኣምላኽ ብምንታይ ክምስላ እየ ሰበይቲ ወሲዳ ኩሉ ሳዕ ዝበኩዕ ኣብ 3 ሳቶን ሓርጭ ዝለወሰቶ ማይ ቢሖ እያ ትመስል ኣብ ከተማታት ኣብ ዓድታትን እናመሃረ ይመላለስ ነበረ መገዱ ከዓ ንኢየሩሳሌም ገጹ ኣቕንዐ ሓደ ሰብኣይ ከዓ ጎይታይ ሒደት ድዮም ዝድሕኑ በሎ ንሱ ከዓ በሎም ብዙሓት ከኣትውና ደለዩስ ከም ዘይኮነሎም እብለኩም ኣለኹ በሎ በታ ጸባብ ደገ ንምእታው ተጋደሉ በዓል ቤት ተንሲኡ ማዕጽኡ ምስ ሸጎረ ሽዑ ኣብ ወፃኢ ደው ምባል ክትጅምሩ ጎይታይ ጎይታይ ክፈተልና እናበልኩም ማዕጾ ኳሕኳሕ ከተብሉ ኢኹም ንሱ ከዓ ካበይ ምዃንኩም ኣይፈልጠኩምን እየ ኢሉ ክምልሰልኩም እዩ ሽዑ ኣብ ቅድሜኻ በሊዕናን ሰቲናን ንስኻ እውን ኣብ ገዛና ምሂርካ ምባል ክትጅምሩ ኢኹም ንሱ ከዓ ኣቱም ገበርቲ ዓመፃ ኩልኻትኩም ካበይ ምዃንኩም ኣይፈልጠኩምን እየ ካባይ ረሓቑ እብለኩም ኣለኹ ክብል እዩ ንኣብርሃምን ንይስሐቅን ንያዕቆብን ንኹሎም ነቢያት ኣብ መንግስቲ ኣምላኽ ምስ ረአኹምዎም ንስኻትኩም ግና ኣብ ወፃኢ ተደርቢኹም ኣብኡ ብኽያትን ምሕርቃ ማስናንን ክኸውን እዩ ካብ ምብራቕ ምዕራብን ካብ ሰሜንን ደቡብን ድማ ክመፁ ካብ መንግስቲ ኣምላኽ እውን ኣብ መኣዲ ክቕመጡ እዮም እንሆ ድማ ቀዳሞት ዝኾኑ ዳሕሮት ኣለዉ ዳሕሮት ዝኾኑ ቀዳሞት እውን ኣለዉ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታና ንደቀ መዛሙርቲ ኣምላኽ ስለ ቃሉ ዝተመስገነ ይኹን እዛ ሎሚ እንሪኣ ካብ መጀመርያ ክንጅምራ ኢና ግን እታ ምዕራፍ 13 ፍቕዲ 24 ብዙሓት ከኣትውና ደለዩስ ከም ዘይኮነሎም እብለኩም ኣለኹ እሞ በታ ጸባብ ደገ ንምእታው ተጋደሉ በታ ጸባብ ደገ ንምእታው ተጋደሉ ዘይደሊ ዋላ ሓደ የለን ዘይደሊ ዋላ ሓደ የለን ግን እተን ዘእትዋ መምዘን ከማልእ ዝኽእል በታ መንገዲ በታ ጸባብ ኣፍ ደገ ክሓልፍ ዝደሊ ግን ውሕድ እዩ ተመለክዒት ሕጂ ታ ጸባብ መንገዲ ክሓልፋ ዝደሊ ከኣትዋ እዩ ጸባብ መንገዲ ዘይተጓዓዘ ግን ከም ዘይኣትዋ ከዓ ቃል ኣምላኽ ትነገረና ኣላ ብዙሓት እናደለዩሲ ኣይኮነሎምን እዩ ምክንያቱ ምርጫኦም ታ ጸባብ መንገዲ ኣይኮነትን እንተ ምዕራፍ ካብ መጀመርያ እንተ ዳ ርኢናያ ኣብ ፍቕዲ 1 ክሳብ 10 ዘሎ ክልተ ኣብነታት ንርኢ ሓደ ገሊላውያን ኣብ ቤተ መቕደስ መስዋዕትን እናሰውኡ እንከለዉ ጲላጦስ ወተሃደራቱ ሰዲዱ ነቶም ሰባት ነቶም መስዋዕቲ ዘቕርቡ ዝነበሩ ምስ መስዋዕቶም ሓዋዊስዎም ቀቲልዎም እቲ በደሎም ብዙሕ ትንታኔ ወሃቦ ብዙሕ ሎሚ ኣይ ክንሪኦን ኢና ብዙሕ ትንታኔ ወሃቦ ግን ሓደ ካብኡ እንታይ ኢና ንወስድ ንጎይታ ክፍትንዎ እዮም መፂኦም እዞም ሰባት እዚኣቶም መይቶም ፍርዲ ከመይ እዩ ክብሉ እሞ ሕነ ናታቶም ክፈድየሎም ንጉስ እስራኤል ኮይኑ ኣንጻር ሮማውያን ክዋጋኣሎም እዩ መሊሶም ድማ ኣብ ግንቢ ክፀቕጦም ከሎ ድማ ኣብ ሰሊሆም ግንቢ ሰሊሆም ድማ ክፀቕጦም ከሎ ወዲቕዎም ቢንቶ ወዲቕዎም ድማ ብዙሓት መይቶም እቲኦም ብሓይሊ ሰብ ክቕተሉ ከለዉ እቲኦም ግን ብሓይሊ ኣምላኽ ብኸምኡ ስለምንታይ እዚ መከራ እዚ ወርዶም ነይሩ ሕጂ እንታይ ይብሎም ጎይታ እቲኦም ክኸስዎ ኢሎም ወይ ንዓ ሕነ ፍደልና ንጉስ እንተኾንካ ዝብልዎ ዝነበሩ ከሪኦም እንተኮይኑ እንታይ ይብሎም ኣሎ ነዞም ገሊላውያን እዚኣቶም ዝስ ስለ ዝረኸቦም ኣብቲ ወርሓት እቲ ሓያሎ ሰባት መፂኦም ብዛዕባቶም ጲላጦስ ደሞም ምስ መስዋዕቶም ዝጸንበሮም ገሊላውያን ነገርዎ ኢየሱስ መሊሱ በሎም ነጊሮሞ እዮም ዘለዉ እቶም ገሊላውያን ጲላጦስ ከም ዝገይርዎም
نزم قليلاويان እዚኣቶም እዚ ስለ ዝረኸቦም ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ ኢሉ ኣይፋሎም እንተ ዘይተነሳሕኹም ሲ ንስኻትኩም እውን ክትሞቱ ኢኹም ክትጠፉ ኢኹም እብለኩም ኣለኹ ኢሉ ወይስ እቶም ኣብ ሰሊሆም ግንቢ ዝወደቆም እሞ ዝቐተሎም 18 ካባቶም ኣብ ኢየሩሳሌም ዝነበሩ ኩሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም ኣይፋሎምን እንተ ዘይተነሳሕኹም ሲ ኩልኻትኩም ከምኡ ክትጠፉ ኢኹም እንተ ብሰብ ዝመስለና መከራ እንተ ብሓይሊ ኣምላኽ ዝወርድ መከራ ከለጀ ገይርዎ ዘይበሃል ሃንደበት ምሕላፍ ናይ ግድና ኣሎ ሕጂ ሕነ ክፈልየልኩም እዞም ሰባት እዚኣቶም ሓጥኣን ስለ ዝኾኑ እዮም ከምኡ ኣጋጢሞም ባህርያዊ ነገራት ንሪኦ ዘለና ብዓለምና ብዙሕ ሰብ ይሓልፍ ኣሎ ብሓጢኣቶም ኣይኮነን መይቶም ዘለዉ ካብቲ ናትኩም ዝበዝሕ ኣይኮነን ብሓጢኣትና መዋል ሓደ ክዛወርካ ዝኽእል የብልናን ሕጂ እንታይ ደኣ ኣሎ ዝብል ዘሎ ንንስሓ ዝኸውን ልቢ ግበሩ ሕጂ እውን ኣብ ሕነ ምፍዳይ ኣይትፀመዱ እዚ ሕልእና እዚ ግደፍዎ እንታይ ደኣ መምሃሪ ዝኸውን ኣብ ቅድሚኹም ተፈፂሙሎ እሞ ካብዚ ተምሃሩ ንስኻትኩም እውን እንተ ዘይተነሲሕኹም እዚ ሞተ ስጋ ዘይኮነስ ሞተ ነፍሲ ከም ዘሎ ኣስተውዕሉ ይብል ንምንታይ ዝፅውዕ ዘሎ ሕጂ ጎይታ ንንስሓ ተነስሑ ጲላጦስ ዝቐተሎም ይኹን ግንቢ ዝወደቆም ይኹን ኣብ ሰሊሆም መይቶም ኣለዉ ሓጥኣን እዮም ካባና ንላዕሊ ኣይትበሉ ንስኹም እውን ተነስሑ ስለዚ ከዓ በለ ሓደ ሰብኣይ ኣብ ኣታኽልቲ ወይኑ እታ ተኽለት በለስ ነበረቶ ፍረ ደልዩ ናብኣ መፀ ግናኸ ኣይረኸበላን ነቲ ሓላዋ ኣታኽልቲ ወይኒ ከዓ እንሆ ካብዛ በለስ እዚኣ ፍረ እናደልኹ 3 ዓመት መፅየ ኣይረኸብኩላን ቁረፃ ስለምንታይ ከ ንምድሪ ተበላሽወላ በሎ ተኺሉ በለስ ፍረ ደልዩ ክንደይ ግዜ ተመላሊሱ 3 ዓመት ተመላሊሰ ኣብቲ ከተፍርዮ እትኽእል እዋን ከዓ ኣብዘይ እዋን መፂኻ ተባሂሉ ከይክሰስ ምእንቲ ኣብቲ ትፅቢት ዝግበረላ እዋን እዩ ዝመፃ ዘሎ 3 ዓመት መፅየ ናብኣ መፃኹ ፍረ ግን ኣይረኸብኩን ነቲ ሓላዋ ተኽልቲ ቁረፃ ኢልዎ ግና ጎይታይ ወሰን ወሰና ክሳዕ ዝኹዕታ ዝኹስኩሳ ድኹዒ ክሳዕ ዝድኩዓ እዛ ዓመት እዚኣ ድማ ሕደጋ ንዓመታ እንተፈረየት ፅቡቕ እንተ ዘይኮነስ ሽዑ ትቁረፅ ኢሉ መለሰሉ ተሓላዋ ተኽልቲ እቲ ምስላ ብዙሕ እዩ እቲ 3 ዓመት ዝበሃል ኣቦታት ክትንትንዎ ከለዉ መጀመርያ ውድቀት ደቂ ሰባት ካልኣይ ቅድሚ ሕጊ ኦሪት ምፅሓፉ ብዘመን በዓል ኣቦና ኣብርሃም ዝነበሮ ድሕሪኡ ብሕጊ ሙሴ ብሕጊ ገይሩ ኣምላኽ ምስ ሓፀሮም ነዚ ኩሉ እዚ ኣይሰምዕዎን ኣዳምን ሔዋን ናብ ገነት ምስ ኣቐመጦም ትእዛዙ እዮም ጥሒሶም ካብኡ ወፂኦም ድማ ኣብ ክንዲ ናብ ንስሓ ናብኡ ክመፁ ዝፍትኑ እቲ ሓጢኣት እናኸፈ እዩ መፅኡ ክሳብ ጎይታ ብማይ ኣይውን ክሳብ ዘጥፍኦም ዋላ ድሕሪኡ እውን ሰባት ብሓጢኣት እዮም ተዋሒጦም እምበር ናብ እግዚኣብሔር ቁሊሕ ዝብል ኣይነበረን ውሑድ እዩ ነይሩ ኣዝዩ መሊሱ ብሕጊ ገይሩ ድማ ነቲ ሓጢኣት ከርእዮም ከኣፈቲኑ ሕጊ ሓጢኣት ምዃኑ ከርእዮም እሞ ናብ ፅድቂ ተሓልዮም ክፀንሑ ክሳብ እቲ ድሕነት ብጎይታ ዝመፅእ ሓፁር እዩ ነይሩ ግን ንዑ ድማ ይሓለውዎን ከምዚ ሕጂ ንሪኦ እውን ኣብዚኣ ስለዚ እምልስ ዝብል ዘለኹ ብሰንበት ከምዚ ጌርኩም ኢሉ ዝኸስስ ዘሎ እቲ ኣገልጋሊ ቤተ መቕደስ ነቲ ሕጊ ዘይሓለውዎ ክነሶም ሲ ሓለውቲ መኽበርቲ ሕጊ መሲሎም ይቐርቡ ነይሮም እዚ ኣብዚ ፍረ ይረኸብኩልኩምን ኩሉ እዚ ወዲቕኩም ኢኹም ይብሎም ኣሎ ሕጂ እንታይ ደኣሉ ተሪፉ ዘሎ ተሓላዋ ተኽልቲ ትፅናሕ ሓንቲ ዓመት መን ክመፅእ ክርስቶስ ክመፅእ ብሕጊ ልቦና ወዲቕና በቲ እግዚኣብሔር ብባህሪ እዩ ብመልክዑን ብምስሉን ገይሩ ምስ ፈጠረና ወዲቕና ሕጊ ብሙሴ ገይሩ ምስ ሓፀረና ወዲቕና መኻእሉ ሲኢልና ጥሒስናዮ ሕጂ እንታይ መፅየ ተሪፋትና ብፀጋ ብኸምኡ ክንፀድቕ እንታይ ዳ ንዑ ብምእማን ጥራይ ሓንቲ ዓመት እንታይ ግን ከተድሊ ኣብዚኣ ምኹስኳስን ድኹዒ ምድኳዕን እዚአን እታ ምኹስኳስ ዕሙቕ ዝበለ ቦታ እንታይ ማለት እያ ተትዕቢት ኣሎ እሞ
تحت اتدخع خنتايو حتياتنيا مخانكا رسح مخانكا حمد مخانكا مفلاط كابزينيا اتهيوت تمص أب أريد زفترة أبونا أبراهام كم زخبل كلونين أبراهام دم ملسو إنه أنا مريتن حمخشتن كنسيسي مسقويتاي كزارب دفركو يبل كم يزبل تحت النايو مريتن حمخشتن يعني مسقويتاي كزارب كم إلى دفركو أبونا أيوب دم زخلو مكرا مسبوعه أمنتاي كوفيل يزبلنا أم عرف كلتا أيوب أب حمخشتي كوف بله أب حمخشتي كوف بله قدوس داويت ون كمو أنا حمد قويتايسي حمدن تكانسي العلو أب كبر خوف هبيل نخبل كله نريو ثلاثة عامات جن ثلاثة أوان سئنا لكمي مخاب ذهبكم أي تتقمكم لون حجر ما حنتي بتصقع بكريستوس بخمو دحنت نسياتكم الله تحنت عامات حج تريفاز الله أزياء قويتا نزي تتصبينا لمين لنا عندنا قدوسنا بوتاتنا نزوم كابة خريستيان أتينا زلنا رجس أنياتات كوينا إلى حسب زلهم يجم نتوم زي أتو أنت كنجبر ندحنت كن لمن اللهم نبيتك خمسو أما أدخل خساتفو عدل حبهم قيتا مو قالك قبلهم قيتا لبهم تنكفو من قدهم كيرو خنبل تم كلهم قدسان زي أمنعنا زلمن لنا بس خدنا يخين تفهم أنتي حجريهم من لهم بسبت أفيهم تفترة تقيتهم قويتا تتصبيون فرسين اللهم إتاقوص لقن أزيا لمعتي أنيرا كوشتا فريقها تصبه كوشتا فريقها تصبه قن حساس انت بلسي فرسين الله كتقرر زنبرها بلما نو تحلوا تغلتي عمد توسيخ هو كم الله سيصنحي له دحرو اتا تمص زلا ابنت قويتا نعسرتو شمونت عمد حيزو منفس دخام زحادرا يزبل تمنفس دخام انتا غيروا اغوب بيطوا قنع ختبل اي كالتن ابزي انسا زغبرتو راينان جن قويتا بعلو مصيو كاب حمامكي تفتحخي ذا أسر حيل نيرو مالتي حج قويتا انتايلو تفتحخي كاب حمامكي تفتح خلخيلو እግዚአብሔር አምላክ ተመስገነ ይሁን ሕጂ ንመጉባት ናይ ስጋ ሕማም ናይ ስጋ ቃንዛ ጥራይ ከይንርኢ ንጠንቀቀሉ እዚኣ ንታሕቲ እንድሕር ጎቢጥካ ንታሕቲ ጥራይኻ ክትርኢ ትኽእል ንላዕሊ ክትርኢ ትኽእል ኒኻ ሰማያዊ ነገር ኣይትሓስብን ኢኻ ምድራዊ ጥራይኻ ትሓስብ መንፈሳዊ ትገብርኒ ስጋዊ ጥራይ ትገብር ካብ ሕማምኪ ተፈቲሕክ ምስ ተባህለት ግን ኢዱኻ እምበረላ እግዚአብሔር ተመስገነ ይሁን ኢዱ እምበረላ ብኡ ንብኡ ቀንዐት ንኣምላኽ እውን ኣመስገነቶ ኣምላኽ ከምኡ ይኹነልና ሎሚ ህይወትና ጎቢጡ መንገድና ቀይንኑ የዒንትና ዓዊሩ ጸልሚትና ናብ ንኸደውን ዘይንፈልጥ ምድራዊ ግዝያዊ ስጋዊ ጥራይ እምበር ሰማያዊ ምሕሳብ ተሳኢንና ዘሎ ዘመን ኮይ እቲ መራሕ ቤት ጸሎት ግን እንታይ ኢሉ ብሰንበት ስለዚ ሕውያስ ኮረየ ይብለና እሞ ንክርስቶስ ክዛረቦ ይደፈረን ነቶም ሰባት መመጽኦም ረብሓ ዝረኽቡ ዝነበሩ ግን እንታይ ኢልዎም ተዓይሎን ዝግባኣኩም ክንደይ መዓልቲ እየን 5 ድን ካብ ዓርቢ ካብ ሶኒ ክሳብ ዓርቢ ብሓንሳብ ዘለና ንሕና ዳ ካብ ሶኒ ክሳብ ዓርቢ ጥራይ ንሰርሕ ዘለና ሓንቲ መዓልቲ ንሰርቕ ኣለና ማለት እዩ حكيلو أنت معلتي نعمص علينا نماني أختكم زقبات أنت معلتي هراي شديشته كاب سنبت كساب عربي يروق أدامي سنبت يرو تا نعرفتي نجزي أبير كتخبران كتقدسان نبرز تبهلت عرفتي جن كم عين الزبل عرفتيو كم أختكم زقبات إذا سبزي نتي حقي منفسهاوي خيال بوسوسي سقاوي تراي غيرو دنكل غيرو معنك في منبر هيوتكم زي كونم تغيرو مالتي املاح غزرات
نابراهام كبون كله منفساوي جزرة مبر سجاو جزرة تراي نبرن جناي رأيون سجاو تراي مزري إنيرهم كسب كريستوس مثلاً أنت زي تجزركم هو تاي تروح بينهم يلوم متي بزي الرأي دم زي فسس حاتيات كم نفس وقفنا بتمكت قريصو حاتياتنا زدر بقويتا مرأي تساين ومزي تزي تجزيركم كريستيان تكون يدخلونيهم دحنيت يبلكم من قبلهم ترأيهم كسب دحرة يتسكيمهم ممسيهم أملاك أبزخم زي دحننا تعلم بتمنفساوي هو تسي رسي عمو حقي منفساويو كحلونا كحصرنا نبر نعنا كطفأنا يكونن كفردنا يكونن توهيبنا نيرو كنحلو يزقبأنا نيرو تم منفساو ترجو من دحر سيد كايو سنبتنا من تأتو هيبا زلا صدق خنصحف الله منفساو نجر كنجبر الله سماو نجر كنحاسب الله مستيفة طارينا مس أملاك كنراخب الله مخا هيوتنا كنحدث مبرنا خالوت كنفرد كنحمي كنصالا كنقن كنكري خنا يكونن توهيباتنا انتي دا سناي نجر كنجبر الله سناي نجر كنجبر الله إذا كنت هاي بلالو بس شديش معال تخسرت وهاي بكون بسنبت هاي تفوّس يلوم قلت أنت هايلو أنت جبز كابخاتكم سي سبدو أدقي ولا لامو أبغزات أشيرهم يمزلوا فتحهم ما يستيوا من يومين فتحهم ما يستيوا من يوم سنبت هاي بلون يوم نزات أشيرة زنبرت الماء قال أبراهام يا طب سبيت تمثيل هذا الله بيت خريستيانيا تن عصرت شو منت عمت انت يبلون انت نبوتات تنسلست عمت تنسلست زبلكم زن عنتو يزبلكون أدامن هوانن مستفترو حقي خيف راسون كله حقي مسافرس مستحاس دحراي بزع بزمن أبونا أبراهام بكيدان لبونا خزورون كله دحر حق موسى مستوهبهم سلست معلت زبلن قويتا نتا قصل بلس فرد سأن الله سلست قضية تمالالي سوكمي شديش معلت دم أنا يسرح معلتين سلسة بشديش تندحر الرابع خمو هندي عسرت شو من تيغون زي هو زي بملؤ زي سبيت زي أنت أقولنا تأثيرا بمن بسيطان قلت عمس إجن كاب حمامكي تفتح خل خيلوا بون بوها كتمسجنو خلا نرئي مالتي ننسى ما يكستيوم يدنقص اللهم سنبتي سعر حابتو قال أبراهام أبكر معينو تسقي ما زنبرت تأثيرا ريوا جن دنقاس سينو وكذا أنا الله حاجوس كنت زخون سنتاي كوينو وهاي كوينو نستوعب للمو مسكين مسهوتنا زنتاي مسل هجي ندحر بزانتا تراي رينايو زي أخلو زي هنتنك الله زلابوكم يا زانتا تراي نتجرنايو زانتا كوينو إذا تعرف طلع حي بلناني أب هوتنا ندحر أقرب أبيلنا رينايو جن ويلي أي أنا ندي بزوج الله إينا نبل أي أنا ندي 5 قبر زوج الله إينا نبل قال أبراهام تفويس عند ذي حق وسني سنبت تسعيرا سنبت نمن دي تفتيرا أملاك كوتن شديش معالتي سري حسي أبتاشا وعيت معالتي مسودة أنتايلو عرفه مفتاري ودي أمبر ندك سبات من كبخاب ندك سبات متسجانجن هاي عرفن نزا فطرة أبراهام فطرة أملاك زخنت قال أبراهام دما قبيت أنا زنبرة حقا أنتاي جيروا بسنبت أغنيعوا سنايدو حما زيابير أملاك تمسجنا يخون نتيجة تبلا شوي بسنبت كعري حدش فطرتها فترن بسنبت كعري أبوي كساب حجي يسرح له أنا دما كساب كل جزء كعي إيلو يا أبو وانجلي يوحنس سرح له سرحه قارصن مفتار جن توجيه تشاري شاي معلتي إنه كاب 18 عمت حيزو سيطان زا أسرا قال أبراهام كاب زي ما أسرت زي بمعلت سنبت كتفتح دو أي قبانيو يقبأ أبانيرو جن نحن حد نكون كلنا كاب إنسان تحتينا نرأيه اتجزي أبير ذهبنا خبرنا يسب كله أبعلنا نفرسه كم ده كنا ننزل لنا حج دحر من كذا أملاك أنت يتمثلي له خاف الدمس يوم على دين كملس يعني زين كل تكتق لنا كلهم بفرع أدري يتمثلي له تفرع أدري أمريت وديقة نيشتك نساسي أمريت وديقة عباي تغون أمه أعواف
سماي أبقى يطللالا فرا أدري بوزح ترقم ستمتئة نقعي بلان دقا كنساقن أمنتا أتودق زلا أب حمد انت يالو بخبيخا خطرف تخيل تقبيرات تتغيط خطرف تخيل جن ستمت سلزغونت نزغلو صقمات زي بديها وزيا عباي قرب تخون نزي مسانا خلزي انت زي حليفكم كمزا أدرزي انت زيكمكم دما نافتا دحري أزل لازم سألنا زلو كله خلالي أيقن بتاц أبا مقل زافر أدري بمنتا يتحلف الله كل مسانا خل تحلف الله مليسو دما حنت سبيتي كل ساعة أب 3 ساعتون حرج زلوسوتو ما يبحق يا تمثل كايلوان منقست أملاخ ما يبحق فريساويان حاتيات مخانو حماء مخانو نقرنا زي أجن ما يبحق نايتا سبيتي كل جزء زتدالوي قرب كوينوم انت خصني عسي أب 3 ملاسي بلو انت 3 ملاسي أبوتات انت يبلو نفسن سجان منفسن أبزين مني أتلو تما يبحق ناي كريستوس ما يبحق كل جزء دلو زغنة ناي كريستوس أبزين هو زيني أتلو سلذي نمودا زبهل عدل يلن أبحلنا أبا تحساسبنا بملء حيلها بملء حلنها بملء عمرها نجزي أملاخك أفكر رويبل أبزين كريستوس انت اللي غاني زين هاي قدلانين ندحر ما يبحق زي بالكنا ديتات كمان يهنت دقها أم قريب لموكو هم يبلكن دي أبير مسجنا ربنا نعدكم يزنقركم زلقوا بلبنا حجي حدث بمسيقن اتهم زي صدقوسي حيدة ديهم يلو حاتيتوه أفتح 4 ترارين حج انتايلوه بزحات كأتون نادليو جن كم تفرع أدري بديهم زي وصو وكم نفعت سبيتي أبتخلو 3 نصباتات مالتي بتخالب قانقوا ستحيف الله 3 نصباتات ما هي بحق الله وكل جزء تدالي زمص قاش يمص انت بلا غربيت هاي تخيدني ثالثي تصبني بكل حيلة بكل امرأة بكل حلنا نعمل تفكر كم زبلت نفسي حزنا هنصن حيل لنا جناب تندحريت انت مليسوكم تاهم تا بلس قصال نيرا وش تكن فرزي بالله بيت أملاك كنمالالس كلنا سعادة خدان كدن نخلينا صبوك كدان كدن نخلينا أملاك كن كمان أنت إزدل زلو فرا إزدل زلو لو مجن جابير أملاك قريب لنا متجم حرس أملاك لومي كم متن العلم مسفر يبلون يزبلون برانه كم تي هو قال كدانو أثيوا زين تندي حسوا خدانو بدحر حجي ب5 زبله ما هي أيطفاكم من يلو እግዚአብሔር አምላክ ኪዳን አትዩ ኪዳኑ ኸ አይጠልምኒ እምበር እንገብሮ ዘለና አበሳሎሚ መስፈርት ይብሉን አብናህና ጥራ ያጽፍ ባቢልና እንተ ዳሪና አብቶም መስዋዕትና ሰውኡን ከለው ገሊላውያን ጲላጦስ ሓሪድዎም መስዋዕተ መሐዊሽ ወዝበሃል ዘሎ ሎሚ ኣብ ቤተ ክርስቲያንና ዝግበር ዘሎ እንተ ዳሪናዮ ዝማዓት ዝኳኸ ኩሕደና هو صبغ لبس نلبس صبغ قوي عخليل نقبر صبغ مسكال نحس صبغ جاما نرقص سر حق زي أبي هرق نسرح دو أبوتاتنا ناسر ريسا كي كبر نخلقل فتحات كي فتحون نخلقل هصانات كي طمقون نأقد أبوتات كوينا زلنا مسواتنا محواسي كوحدنا كوا ግን አምላኽና ምሕረት እንታዩ ደረት አልቦ ኾይኑ እታ ፀባብ መንገዲ ሎሚ ኣይትረአንያ ተቐቢራ እያ ጋሊህና እንተ ዘይረኺብና እያ ተቐቢራ እያ ብሓሶት ብዓመፅ بتاو تاو تنايز عالم
ቤት ኣምላኽ ዝኸይድ ቤተ ክርስቲያን ዝኸይድ ብዙሕ እዩ ከምቲ እግዚኣብሔር ዝደልዮ ፍረ ዝርከቦ ግን እንድዒ እንተልዩ እንድዒ ህዝቢ እግዚኣብሔር ሎሚ ነብስና ክንፍትሻ ይግባአና ሎሚ ክንሪኣ ይግባአና እዩ ኣበሳና ካልእ ኸሪአና እውን ፈፂሙ ኣይግብኦን እዩ ብርእስና ወፂኡ ገንፊል እዩ ካብ ኣድገ በቕሊ ካብ ዘን ኣድገ ላም ኣትሒትና ነንሕድሕድና ሕስራት ኮይና ንርአየ ዘለና ኢና ኣብዚ ናይ እንስሳታት ሃድን እሞ ረኣይዎ ኢኹም እንስሳ ንእንስሳ ክዳናገፁ እሶም ይዓብዩ ካባና ንሕና ግን ድንጋፅ ዘይብልና ነንሕድሕድና ኣሕዋትና ደቅና እዮም ዝቃተሉ ዘለዉ ነንሕድሕዶም እዚ ኩናት ሕድሕድ ግን ናይ ሎሚ ይኮነን ካብ ጥንቲ ከማ ኢና ረሳዓት ዳኣልና እምበር ከማ ኢና እንታይ ስለ ዝኾንና እቲ ክብሪ ኣምላኽ ኣባና ዘለዎ ኣምላኽ ከመይ ገይሩ ከም ዘኽበረና ስለ ዘይንፈልጦ ብቕንኢ ስለ ዝተዋሓጥና ብሓሶት ስለ ዝተዓብለልና ብዓመፅ እቲ ኣይተሓሱ ዝብል ሕጊሲ መንፈሳዊ ህይወቱ ክንድነልብሶ ከም ሕጊያ ኣይንሪኦ ነፍርሶ ፀዊዕና ሰባት ናብ ንስሓ ክመፁ በቲ ፀቢብ መንገዲ ክሓልፉ ክጋደሉ ኢኹም በታ ፀባብ ኣፍ ደገ ንኽትኣቱ ተጋደሉ ዝብል ኣምላኽ ንሕና ግን ኣብ ቤት ኣምላኽ ኮይና ንሰጉግ ክንደዮም ጥምቀት ተሓሪምዎም ሰንፈለል ዝብሉ ዘለዉ ወጊዝናኩም ኣሲርናኩም እምበር ፈቲሕናኩም ዝብል ኣምላኽ ክንፈትሕ እኮ እቲ ዓብ ስልጣን ዝሃበና ሕጂ ኣነ ኸ ኣበይ ኣለኹ ምዚ ሓላፊ ቤተ መቅደስ ነብስኩም ኣዋዳደርዋ ምዛ ኦምበለስ ነብስና ነዋዳድራ እንታይ ፍረ ምረኸበለ ኢና ሕጂ ተዝመፅእ ተዝፍትሸኒ ሓንቲ መዓልቲ ተዋሂባትና ሎሚ ኣኸ ኣብ ማእኸልና ከዓ ብዙሕ ነገር ይኸውን ይሓሙ ይመቱ ኣንትማ ኣቦታት ኣንትማ ኣዴታት ርዩሞ ንእሽተይ በትን እንተተበንጢሳ እኮ የብልናን ህይወት ንሕና ዘይንሪኦ ኣምላኽ ግን ዝፈልጦ ገመዳትና መዓት ገመድ እዩ ዘለና ንእሽተይ ብንጥስተየላ ይብል ህይወት የብልናን ስለዚ በታ ፀባብ ደገ ንኽትኣቱ ተጋደሉ ብዙሓት ክደልዩ እዮም ግን ኣይኮነሎምን ምርጫኦም በታ ፀባብ ደገ ስለ ዘይኮነ ኣብ ክንዲ ሰማያዊ ምድራዊ ስለ ዝሓሰቡ ኣብ ክንዲ ፍቕሪ ፅልኢ ስለ ዝዕዘዙ ኣብ ክንዲ ንስሓ ብትዕቢት ብጃህራ ስለ ዝኸዱ ብቕንእን ብፅልእን ስለ ዝተመላለሱ እቶም ዝበዝሑ ኣይከኣትዋን እዮም እቶም ነዚ ኩሉ እዚ ረጊፆም ተጸሚሞም ከምታ ፍረ ኣድሪ ሰጢሞም ነቃዕ ዘይብሎም ሓመድ እንተፀቐጦም እውን በዲሆም መዝወፁ ከምኣ ክንከውን እግዚኣብሔር ይደልየና ኣለሎም በዛ መዝሙር እዚኣ ገይረ ነገረይ ክዓፁ ኣርስተይ ክዓፁ ነስተውዕለላ ናብ ነብስና ነምለሳ ኣነ ከምታ ኦምበለስ እንተዝኸውን እንታይ ምረኸበለይ ጎይታ ኣነ ብሕዋተይ ዝቐናእኽዎ ባሓተይ ዝቐናእኽዎ ከይረብሑ ዝቐናእኽሎም ኣሎ ዶ ኣምሲለ ዝኸሰስክዎም ኣሎ ዶ ብፅቡቖም ክሕጐስ ንሰናዮም ክፅዕት ዝግባኣኒ እግዚኣብሔር ይቕረ ይበለልና ከምታ ነታ ጎቢጣ ዝነበረት ሰበይቲ ካብ ሕማምኪ ተፈቲሐ ክለኽ ዝብል ኣምላኽ ሎሙን ህያዊ እሞ ካብ ኩሉ ሕማምና ኣምላኽ ባዕሉ ይፍትሓና ክንፍትሓ ግን ኣብ ቅድሚኡ ደው ክንብል ክንክእል ኣለና ኣብ ቅድሚኡ ደው ክንብል ኣብ ቤተ ክርስቲያን እያ ፈቲሕዋ እዩ ጎይታ ንሕና ግን ባዕልና ናብ ማእሰርቲ እንጓዓዝ ዘለና ህዝቢ ኮይና ተረኺብና ኣለና ኣምላኽ መንገድና ከነቕንዕ ባዕሉ ይደግፈና መዝሙር ኣላትና ሓንቲ ነዚኣ ትመስል ከምቲ ዝበሎ ክርስቶስ ኣብ ወንጌል ከምቲ ዝበሎ ክርስቶስ ኣብ ወንጌል ጽውዓት ብዙሓት እዮም ሕሩያት ግን ውሑዳት እዮም ጽውዓት ብዙሓት እዮም
حرويات جن وحدات يوم صوعات بزحات يوم حرويات جن وحدات يوم صوعات بزحات يوم حرويات جن وحدات يوم እግዚአብሔር አምላኽ صوعنا أي نقولنا بزي ولا حدا نقولنا صوعنا أيو ካብቶም ሕርያት ክንከውን ግን በታይ ኣፍ ደገ እዚኣ ሙፅ ኢልና ኣሎ ንዓ ክንመርፅ ንዓን ዘሪኣ ዒንቲ ይሃበና ቃሉ ሰሚዓት ትመላለስ እግዚኣብሔር ኣምላኽ ጽንዕቲ ዝኾነት ንኹሉ በዲሃ መንገዲ ጽድቅትን መላለስ ነፍሲ ሒዝና ክንርከብ ባዕሉ ይደግፈና ክብሪ ምስጋና ንኣምላኽና ይኹን ወዲና ይናስለኒ راي الله وديم برهانه راي برهانه حساب زمص حساس دخت بلور فيكم تكونوا ولا اي قبصكم تكونوا حساب حجي وص دخون خون ابيقشنا بالكم على حنتي بالكون وا هذا تريوا دخ مدلاي خيصقمكم الى خنغركم نحنجي ገሽሎ በቀሺ ኮንፈረንስ ናይ ካህናት አሎ ኣብ ቴክሳስ አቡ ገሽሎ ድሓን ሰላም ይምጻና Test. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላክ ልዑል አምላክ ከመይ ቀኒኹም ከመይ ሓዲርኩም ከመይ ረፊድኩም ንኣምላኽ ብሓበራ ከነመስግኖ ዝኣከበና ክብርን ምስጋናን ይብፅሓዮ ከምኡውን ብሶሻል ሚድያ ካብ ሙሉእ ዓለም ምሳና ዘለኹም ኩልኻትኩም ናይ ኩላህና ሰላምታ ይብፅሓኩም ኣቦ ቀሺ ብድሓን ክምለስ ጸሎት ኩላህና ኣምላኽ ይስማዕ ወድና ብስራት ካብ እንጾኪያ ቤተ ክርስቲያን ካብ ፒትስበርግ ኣብዚ ምሳና ኣለኻ እንኳዕ ብድሓን መጻእካ ናይ اوكي ናይ ሎም መዓልቲ መጀመርታ ሓበሬታ ብንኡስ ሃገረ ስብከት ዝተዳለወ ብዛዕባ ሓዳር ዝምልከት መስከረም 16 ዝግበር ኮንፈረንስ ኣሎ እሞ ብዛዕባኡ ናይ ሓበሬታን ትምህርትን ኮሚቴ ሳባ ዲኽብላ ወላ ወይዘሮ ሳባ ግን ኣው ክንመሃር ኣለና ማለት እዩ ማለትይስ በዓልቲ ቤትካ ክትዛረብ ከለኻስ እንታይ ክበሃል anyway ወይዘሮ ሳባ ኖ ሳቢና ኦኬ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ከመይ ቀኒኹም ጽቡቕ እዩ ዝጀመሮ ኣጀማምራ ምክንያቱም ዝሓለፈ ክልተ ሰሙን ኣብ ክሽነ ተኣዚዘ ማለት እዩ ኣብኡ ከተገልግሊ ተባሂለ ሕራኢለ ማለት እዩ ሕጂ ምስ ወፃኹም መፂኣ ክልተ ኣሕዋት እምበር መፂእ እንታይ ብላኒ ማዓስታ መፂእ ክደኣ እሱ ደኣ የለኽን እንዲሉ ሳባ ጌሻ ኣላ ኢልና ኣሎ ኢሉ ናበይ ደኣ ጌሻ ኣለኹም በሪ ሕጂ እንታይ ኮይኑ ሳባ በዓልቲ ቤት ዶክተር ፀጋቡ ሳባ ይሽማ ሕጂ እሱ ጽቡቕ ኢሉ ኣሎ ግን ቁሩብ ሽታሽም ክቕይር ኣለዎ ማለት
دحن ويزرو سابا صبو كميك أنيهم دحن ديهم نويح غيري نحكي صبو سامري نحلفنا بتحد وجنكن قرب كبدي لا نيرا مغناتهم سنبت مرأة هلو graduation هلو يبكر نيرا مالتي مو نايلومي تي وانا زمصنا مالتيو ات حيلي صبو غيرو بزعبا دكتور دياقون دكتور برهانه كم مشغان يزمص كم مشغان كمص خلو من مخانو صبو ارديو ግን بعل بيتو خا مسوت فنسيا ساخا نيرس براكتيشنر دارغا ناي ميديكال دكتور مبزحتن ات دكتور زي غبرا نمبر تي شماي بلو نمبر سينبلا مالتي سلازي ساخا بحكمنا دلا مالتي حفتنا صقا نغاسي تبحال كلتيهم سبعي سبيتن نايلومي 10 عامات قال خوندو كاينا نيرنا ابتي 25 anniversary خغبرو خلو صبو تمهرتي كمهرونا خليهم سلازي نحجي انا ماريج سيمبوزيوم بلويل نواسخ اخذ كتبلي ماريج سيمينار كنا لا الا يمالتي حجي انتاي زلو ابتي ماريج سي فرقو انتاي بل اب جوجل كريك ريولين اللهندي ينبوا اللهندي زبل علو ግን እዚ ፍሉይ ዝገብሩ ካንታዩ በሐንሳቅ ኮይና ገና ከምርዓው ዝደልዩ 10 ዓመት ዝበላ ቁሩብ እንቅፋት ኮይና 10 ዓመት ተመርዓው ጥራሕ ዝብል መጽዩ ቡየ ከርደለሊ ንኹልና ተመርዒና ነዊሕ ዝገበርና ወላ 10 ዝገበርና 7 ዝገበርና ገና ክንመርዓው ንብል ትምርቲ የሊናዩ ትምርቲ ኻ ካብ ጥራሕ ከይኮነ ነንሕድሕድና قدم حجي لومي حد شاي كنا سبتمبر 16 كما تخلو سالساي جزيو كما تسيو يمهر جن وحداتي usually سبات أتين داي قبرون فرحلو حدا ري حماق كم زلو خنقر اللي يلكا فرحلو ساب كم زقباي دليني وكم زيلوم كحسوني يوم نو كم ويكونن actually اتوم تمرعو زصنحو ننحد حدنا كم ورك شوب مالتيو انتاي نقبر نيرنا مالتيو بجروب تمرت قرب تمستقبلنا ابوتاتنا ولا دكتور ولا صقا انتاي نقبرينا ورك كم ورك شوب 10 سبات يكونوا 10 توبيك يوهبمو اتيوم سبات لازمهم تزراريبهم سبعي سبيتن بحدا نقبرن سينجلم كالو سلازي نحواوسو مالتي حجي حدا سب كابو ريبريزنت غيرو انتايو صبوق زلو بحدار زت انكرو انتايو سدران نويح عمتي مرعاو نيرو انتايو نيرو اب غزينا خن انتايو سب كازم انتايو زي مرعاو زلو دقنا بزحات اي مرعاو قلطيفهم انتايو هينوم يوم ازو كله ناي هايمانوتن ناي ساينسن بحنسا غيرنا كنريو مالتيو بزح نغريو زلو زين فلطو حنقولنا تستراكشر اب حنقولنا زلو سبعين كما يو سبيت كما اتحسب حدا عينتيو تي مبزحتو خطريو خلخا حدا عينتيو تشجر زلو ግን ስለ ዘይን ዘራረበሉ አይንፈልጦል ስለ ዘይን ማሐርክ አይንፈልጦን ትምርቲ ካብ አበይተ ሰባት ተመርዮም ጸርሑ ሕቶ ክንሓትት ንኽእሊና ከምኡሎ ሕጂ እዚኣ ቁሩብ ከብራ ሓደለ ትምህርቲ تمخنيات ناي دكتور ممسي حجي حدا حونا تفلاليو سبات نيرومسي تتمرتي تماهير مسودوس قدم تفلالي مالتيو نحنا سي نزتن مهر نيرنا ساي متفاتحنا نزل كومنتي لو مسبله ابز مزيو خلو بوز تلعليو حجي خا يدلينا بالزبل كام مشغان مسبع البيت زمص مالتيو تمخنيات ارديكم الله قرب شركة قبركم زلالي كلتا دق عدنا يزراربو مالتي قوال سبيت قوالن ودن حجي انتايو اب ارترانسي رومانسي هلان فقري كمزي اير يونيوم يزراربو مالتي دحار تحد انتايلو تا قوال كم مسبلات تودخا Eritreans they know how to marry and stay married مالت تمرعهم نمرعوا يفلتوا قل مستمرعوا خايصنحوا ويلو حجي
ناي بناتنا وجن دلو سنتهايو تزنح زلو تهايمانوت داري ولا خالد. In addition to that قدم حجي سمعه مالتيو هذا ودي زي أبس مرا مالتيو زجبرو فقري أيفلتونيوم زبل حجي هذا ودي أبندت اللي أنزل محرزنا برا انتهى يجبر كيدو حنتي روز جزيئو نتا أركوك هبا تداليو مالتيو مستدالوا وسيدة دحر انتهى لا تان محزة انتهى بقى قوي السود اللي عن تمهير يبت اللي عن يلو بس انتهى بقى قوي حد حيز اللي مزيو فلاوري لا تساخ هذا حنتخ أبزعديو كتسرح كلاتي ان تمادات تنالد قالسي I love you قال ما لي بحلو انت حيزني انا من تحيزي بلونا سبعي لا نحقيو تمزم وكذا قال قبل كله I love you تبلو I love you تقول حرام انت تسألي الكدي قيلوا so ناي حكي زي حجي انت اقبل دلي بزنا اذا عدت خيرنا كنت افينا ودم هارون غير كالو بتنا عدنا راح تغيرنا صبو نغير الله كغير له نغيرات كالو مو تسفى نكبر بزحات تمزجبوا مالو يوجلي كاب حمسة يبلسون يجن تسفى نكبر كابو هبلس سلا سماعوني يا مسجنكم مو بسلام نعو تيوم تمزجبوا زلهم لومي أخي والنا after church مالتيو كن الرخبينا مجبي كن قالوا بوينا مقدمي دكتور يوحنس يغفلون يوم يلوم نحن نغفلوا مقنعات نمجبي قول أتى اليوم كأبو قول أبي بيسترك تشجيرهم كي ترفوا تباهيلو بويمو حجزونا نتوم مزيهم كحتهم كلوها سمعوا أوكي اوكي حجي دما ناي بيلدينغ كوميتي حواتنا ولد مريم من سامسون قربتي خزاربنا دليو مادلو اوكي الساعتهم سقع زقربوا حنت حفتناسي بمحرنيا ملقت اللي اخاتلنا نيرا حج انت تبل مدهاني عالم ياسبكوت سلاتين سلاساكالين ሶስት ጊዜ እልል በሉልኝ መድኃኔ ዓለም ከክፉ ይጠብቃችሁ አሜን ይላል። Okay, thank you. بسم الله والولد ومنفس قدوس هذا أملاك أمين. كم يحضركم كم يكنيكم. نعطيس حصر زبالتي يعني نظام حواتنا نايوي fundraising committee زلنا ناي building ناي وي ناي fence committee بس إحنا يزلنا نمنتهاي دونجيخو ما بي بس حكوم تاي تقبر لهم زبل حتاتي مثلا الناس اللي زلوا اتزلنا بس إحنا يزلنا ولا شبط نجارك وحيزنا أنت زي مثلا بحنصح نقعس اللي زلنا أبيل لنا أخطفول تصد لازق بأكم جيديهم تلازقونا جيدي ناس لازقونا أخطفول تنو ممالتي مو حصر زبالة حبريتها بس إحنا يزلنا نعبالي يكون challenge زلنا خبروا ناس لازقونا بوينا تطويلنا زلنا صلوتكم ما يقارفنا خنعوت حسبنا يزلنا خسلتنا كابهم ندليو كل شخص لنرغبو صلوتكم كعاد صالحون ركم هاديرنا كم أرفيدنا رك زابير مسكن مو أنا حصر دبلت updates نايزا مسرح ناي حصر كاتر نايز بيت كريستيانا كهبكم مسي أورحي مجابيت ميازي أخون زا ناي سرح جزات وهباتنا يرى مالك ناي بيت كريستيان كاتري حصر مسرح أبتجزيتي خنوها بكلنا جزيت وسيلة مثلنا ورحي خلت ورحي سلست ورحي بس هذا ما بسامر بيلوس ودينا كله خنركبي حاسبنا يعني يرنا
እንተኾነ ግን እንታይ ዝበሃል ኣዴኻ ከም ድለኣኸትካ ዘይኮነሲ እግዚኣብሔር ኣብ ዝበሎ መዓልትን እግዚኣብሔር ብዝበሎ መንገድን ስለ ዝኸይድ ከምቲ ዝሓሰብናዮ ክሰልጠካ ኣለን ክሳብ ሕጂ ማለት እዩ ሕጂ እቲ ዘይመስለጢኡ ምክንያት ከዓ ሓደ ፐርሚት ናይዚ ካውንቲ ብጣዕሚ ዝሑል እዩ ኣፕላይ ጌርካ ሪስፖንድ ክገብሩልካ ብጣዕሚ ብዙሕ ግዜ እዮም ዝወስዱ ድሓር ድማ ብተወሳኺ ኢንጂነርታት እውን የድልይዎ ስለ ዝነበሩ ስእልን ገለመለን ክግበር ስለ ዝነበሮ እቶም ኢንጂነርታት እውን ከምቲ ዝሓሰብናዮ ኣስሊጦም ኣብቲ ግዜኡ ቀልጢፎም ክመልሱልና ይከኣሉን ንሱ ምስ ገበርና እውን እቲ ኢንጂነር ምስ ሲኢሉ ምስ ረከብናዮ ናብቲ ካውንቲ እቲ ካውንቲ ድማ እዝን ጎዲልዎ ኣሎ መሊኦም ኣምፅዎ ኢሎም ድማ መሊሶምልና ማለት እዩ ሕጂ ብተወሳኺ ሓደ ኢንጂነር ኣለና ኢንጂነር ፍጹም ይበሃል ነዚ ቤተክርስትያን ኣብ ምስራሕ ዝተሓጋገዘና ንሱ ሒዝዎ ነይሩ ሕጂ ንሱ ጥራሕ ኣይኮነን ዝውድኦ ኣብቲ ኢንጂነሪንግ እውን 3-4 ዓይነት ኢንጂነርታት እዮም ዘለዉ ናይ ሰርቬይ ዝበሃል ኣሎ ናይ ሲቪል ኢንጂነር ዝበሃል ኣሎ ገለገለ እሱ ድማ እዚ ባዕላይ ውድኦን እየ ካልእ ኢንጂነር ክትቆፅሩለኩም ድማ ኢልና ማለት እዩ ንዑ ናብቲ ኢንጂነራት ካልኦት ኢንጂነራት ንምድላይ እውን ግዜ ወሲድልና እሳቶም ድማ ምስ ሃብናዮም ከምቲ ኣብቲ ዝደለናዮ ግዜ ክህቡና ይከኣሉን ክሳብ ሕጂ እውን ኣይሃቡናን ዘለዉ ማለት እዩ ግን ኣብ መስርሕ ከም ዘሎ ክንነግረኩም ኢና መፂና እቲ ሓፁር በቲ ሓሲብናዮ ዝነበርና ኣብቲ መጀመርያ ናይ 6 ፊት ቁመት ዘለዎ ኢና ሓሲብና ነርና ሕጂ እቲ ናይ 6 ፊት ምስ ረኣናዮ ሓፂሩ ተራእና ማለት እዩ ንምንታይ 8 ዘይንገብሮ ንሴኪሪቲ ነቲ ሴፍቲ ናይ ቆልዑ እውን ክሕግዘና ኢልና 8 ፊት ክኸውን ኣፕላይ ክንገብር ከለና 8 ፊት ጌርና ንእትዎ ኢልና 8 ፊት ክኸውን ይእቲናዮ እቲ ናይ 8 ፊት እውን ስፔሻል ፐርሚት እዩ ዘድልዮ መብዛሕትኡ ግዜ ሪኢኹሞ እንተኾንኩም ዝሓፁር ናይዚ ኣብዚ ገዛውቲ ዘሎ 4 ፊት እንተ ለዓለ ከዓ 6 ፊት ገለ እዩ ሕጂ ምስ ናይዚ ቤተክርስትያን ምዃኑ እውን ንክፅብቕን ነቲ ሴኪሪቲ ተባሂሉ 8 ፊት ምስ እተናዮ ስፔሻል ፐርሚት እውን ከድልዮ እዩ ተባሂሉ ናይ ዞን ገለገለ ተሓዋዊስዎ ክሳብ ሕጂ ብዝኾነ ቁርብ ድንጉ ኢሉ ኣሎ ሕጂ ግን ኣይ ቲንክ እቶም ኢንጂነራት ረኺብናዮም ኣለና መልሲ እንተ ደኣ እሳቶም ሂቦብናስ ቀልጢፉ ይሰልጠና ክሰልጠና ተስፋ ንገብር ኣብዚ ዝመፅእ ዘሎ ወርሒ 2 ወርሕስ ተስፋ ንገብር ክንጅምር ኣምላኽ እንታይ ሓሲብዎ ድማ ቅድሚ እቲ ዊንተር ምእታው ወዲእና እቲ ዝድለ መመረቐታን ክስታይ ክንገብር ኣምላኽ ይሓግዘና ይቐኒለይ Thank you, Mula. Kami kanikum. Alright. Kamzi mulugeta kahbrakum tsanhat masrah komi zqatil zallo. Nahna madab ክንገብር ከለና ኩሉ ግዜ ደረጃ ብደረጃ ኢና ክንከይድ ፀኒሕና ሕጂ ሓደ ካብቲ ደረጃና ኣብ ኦክቶበር ወዲእና ፃፊፍናስ ናይ መመረቕታ መደብ ክንገብር ነይሩ ግን ከምዚ ክሰምዕዎ ፀናሕኩም ከምኡ ኣይኮነን ግን እታ መደብ ክትቅፅል ኣለዋ ኢልና ከኣቶም ናይቲ ፋንድሬይዚንግ ኮሚቴ ከማ ትቐፅል እታ ናይ ድራር መደብ ትዳሎ ኣትሊስት ኣብታ ናይ ድራር መደብ እውን ምጅማር ናይ ተሓፁር ተጀመረ ብዝብል መደብ ናይ ድራር መደብ ቀፂልና ኣለና ማለት እዩ ስለዚ ኦክቶበር 28 ናይ ድራር መደብ ክህልወና እዩ ኩልኻትኩም ዝዓበየ ዝነኣሰ ዕዱምዩ ትኬታት ኣዳሊና ኣለና ከምቲ ልሙድ ትኬት ብምግዛእ ክትተሓባበሩና ደጊምና ንሓተኩም ማለት እዩ ካልእ ኣብ ነዚ መደብ እዚ ንምዕዋት ኩልኻትኩም ዝግባኣኩም ኣበርኪትኩም ብጸሎት ብወፈያ ብምዕዶ ብኩሉ ነገር ዝተሓጋገዝኩምና ነመስግነኩም ሓገዝኩም ቀጻሊ ክኸውን ከዓ ደጊምና ንሓተኩም ኣለና ብተወሳኺ ሎተሪ ዝወሰድኩም ሰባት ከዓኒ እቲ ናይ ሎተሪ መደብ ኣብቲ ናይ ድራር ምሸት እውን ክወድቕ ስለ ዝኾነ እቲ ናይ እስራኤል ጉዕዞ ማለት እዩ ስለዚ ኩልኻትኩም እቶም ሎተሪ ዘይወሰድኩም ሎተሪ ክትወስዱ እቶም ዝወሰድኩም ከዓኒ ክትከፍሉና ብትሕትና ንሓተኩም ኣለና የቐኒልና ንኩሉ ነገር ኣነ ወዲ ኣለኹ
اوكي كاب سنبت تمهرتي دما زمص زلو سمون ريجستريشن نجمر لنا مو اب روم قصري 144 مصيحهم دقهم امزغبو يبلو له ناي سنبت تمهرتي بشم ابن ولدن منفس قدسن حدا املاح امين مدهاني عالم كلكم كما يعرفيتكم اغزابير كبرن مسغانان يخون كمسغنو مس سدرابيتي بسلام جيشنا سلتملسنا اغزابير يمسكن يلوم حدا سدرابيت ميتي هيبو مالو ناتو برهي ابرها باحتا ناي كريستنا سم كفله مريم نمدهاني عالم بيت كريستيان كاب سدرابيتهم سلسته ميتي نفتحات هيبو مالو كمون أب بوستا زنحة ولد مريم كلت ميتي موبا ناي فتحات موبا أب بوستا زنحة حدا ميتي بعود آمد تقبلت حفتنا موبا إلى سلسته ميتي كمون حنت حفتنا صلوت كبروا لي إلى حدا ميتي موبا هيوالا كمون أبتي ناي دق سلام حد 204 قرشي زخون أمريت وديعو ترخيب لمو غنزبي يو إلكم تمتصو سبات ننقر لنا امو أملاخ مسكن بروح معالتي نزمصله سلام بسلام يمصحنا لو عالت دما بسلام يوسدنا امو كلكم بروح معالتي ما حفلنا دانس غير ما هو حفلنا معك كلمي الله يبارك فيك على نايل من مزقبا جميرهم الله لكنا أنا مزقوم عندنا بيت مرسنت لومي بتلقى نحزم حضرا لا ولا صدرا حجزنا ولدي أمزقوهم كم جميركم كم زاناي بيت مرت عالم جمير هذا لا جاني ما بيت مرسنت جميرهم مزقبا جميرنا الله هذا أقل بيت مرسنت عننو አርሥቲክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን። እግዚአብሔር رستخاو مبارخ او غويتا حزبخ ادحن رستخاو مبارخ كساب نزل عالم غواسي من العلاب لمن بخبر دم حدا ودخا غويتانا ناملاخنا مدحنا يسكر ترخيان بجاز خون كيان بتكريستيان كحلوان نغسات مكواننت نخانات ميمانان نقدس زبن نصح حزب المعقب وقت كون صوا خيا بتكريستيان كحلوا ابز قدس بيت كريستيان زي ازمصاكم من زتاكبكم من قدس غوز بلاخم كبر دم خاصتكم فلتاتم زي فلتاتن حاتياتن تقبركم انت سقوس قام ملكوت من تدمو دم حقن سرعتن يسوع كريستوس ود እግዚአብሔር ጻወት ود مريم دنقل بدنقلنا هلنا نصحت بدنقل ناس قاعتم تبز حلف يمحركم بز مصخا يحلكم بافن منفس قدوس كم اسر حاتيات تفتحكم እግዚኦ محرنا كريستوس نبل 10 ተኩልተ እግዚኦ محرنا كريستوس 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 بزحلف يمحركم بزمصخا يحلكم بافن منفس قدوس كم اسر حاتيات تفتحكم من تግዝእትነ ማርያም محرنا كريستوس
منتجنا مريم محرنا كسوس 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ ይባርከና ዘተቀበልና የስጉን ደሙ ንሕድገት ኃጢአት ሆነና ኩሉ ኃይሊ ጸላይ መንፈስ ክንረክብ ስልጣን ሃበና ምሕረት ዝመልአት በረኸት ቅድስት ኢትካ ንዓ ኩልና ንጽበለና ካብ ኩሉ ምግባር አርሐቀና ናብ ኩሉ ምግባር ሰናይ ካ ጸምብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወወተረከብነ በኃይለ መስቀሉ ለኢየሱስ ክርስቶስ ቻከ እግዚኦ ናቆት ነሰያነ ዘቃዘ መንፈስ ቅዱስ በሰላም እምፃና ናብ ቅዱስ ቦታኻ ዝገበርካ ጎይታንን ኣብ ቤትና ምእታውና ድማ በሰላም ግበር። እግዚአብሔር ኣምላኽና ኣብዚ ቅዱስ ቦታኻ ተረኺብና ኩሉ ሰናያትካ መሊእና ሕቶና ተመሊስልና ዝጎበጠ ህይወትና ቀኒዑ ሕማምና ተፈዊሱ ድኻምና ሓይሉ ክንከይድ ድማ ቁሊሕ በለና። ቅዱስ እግዚአብሔር ኣምላኽና ከም ብዙሕ ምሕረትካ እምበር ከም ኣበሳና ይትኸይደና ስለቲ መሓሪ ርህሩህ ባህሪኻ بعين معرض كاتمتنا هو قويتا نسخة أبس أم تحرك كلام سي بساعتهم هم نسأم كتقصرنا نلمنا كلنا قدس እግዚአብሔር አምላኽና هو سماوي ونحسب ዘላለማዊ ክንሓስብ ክቡር ነገር ክንሓስብ ናብ ክብሪ ፀዊዕኻና እንተኾነ ግን ብድኻምና ወዲቕና ተረኺብና እሞ ሕጂ እውን እግዚአብሔር አምላኽና ዓመት ክትውስኸና ዝኽስኩስ ዝድኩዕ ጓሳ ክትበልና ድማ ንልምነካ ኣለና እወ ንንስሓ ክንበቅዕ እወ ንፍረ ክንበቅዕ ጎይታዬ እቲ ዝሃብካና ግዜ ክንጥቀመሉ ሎሚ ተነስሕና ናብ ስጋኻን ደምካን ናብ ቁርባን ክንቀርብ زعمت زيادة وهيباتكم الله زبل حشخ زبل أب دمسنا بزننا خبصح إذا كفت لنا نلمنا كلنا قدوس እግዚአብሔር አምላኽنا بسناي برهوان أحواتنا نحاتنا نبوتاتنا ولدنا كنحقوس بسببهم دما خنساقي مستمو سرات كما أسرتم كنكون مبر እግዚአብሔር አምላኸይ أبز ጭካነ ኸይንህሉ نفسنا ختوصان نلمنا كلنا ካብ እንስሳ ነታሕቲ ዝሓሰርናሉ ዘበን ኮይኑ እሞ ጎይታዬ ክብርና ክንርኢ ደምካ ዝተኸፍለና ፍጡራት ምዃንና ብክብሪ ዝፈጠርካና ምዃንና ክብርና ክንፈልጥ ምስተውዓልካ ዓድለና ዘላለማዊ ኣምላኽ እወ ብሓጢኣቶም ኣይኮኑን ንሕና እውን ሓጢኣተኛታት ኢና ብሓጢኣትና እንተተቆፃፀረናስ ስግሙ እውን ክንከይድ ኣይንኽእልን ኢና መሓሪ ስለ ዝኾንካ ግን ምሕረትካ በዚሕልና نزاور علنا إذا مزوارنا جن نصحى خنالنا نلبنا نصحى تنكفه حلوتي قاسيتي إلك قميت كنا أما قاسة خنركب مخليتنا خنربح እግዚአብሔር አምላኽ ትድግፈና نلمنا كلنا أباقي عيل كنا دمس قاسة عند سمع أباقي أخينا خنركب حجون እግዚአብሔር አምላኽ ننصحى نهوتنا حلفه قويتايل وين تحت تراين تمتالنا عقنا قبيتو لبنا قبيتو منفسنا قبيتو እግዚአብሔር አምላኽ ምድራውን በር ሰማያዊ ዘይን حسب صل انبر فقر زين حسب عمص انبر فتح زين حسب كوينا ترخيبنا لنا مو حج ግን ህይወትና ከተቀናዓ ንልምነካ ኣለና ካብ ኩሉ ሕማምኩም ተፈቲሕኩም ዝብል ድምጽ ከተስማዓና ንልምነካ ኣለና ቅዱስ እግዚአብሔር አምላኽና ነቶም ዝሓመሙ ኣሕዋትና ኣብ ሆስፒታል ንዘለው እወ ሓውና ሓደ ብስትሮክ ተወቂዑ أب حماق كنتات الله إلهم سدرا نجيرهم أمه نعخا جند صق مكة يلن حجون تفوس كله خاتب له نعنا ممهار خون نسخم أنت زيت نسيح خمس آية زبل ممهار خوان أن نسو أنت مهيرو نبخا خملس بنسحا خملالس هو تخطق النعنا لما نكا هذا بون قبرة سعي
እግዚአብሔር አምላኼ ሓሚሞም ጸሎት ግበሩሎም ኢሎምና እሞ መሓሪ ንስኻ ኢኻ ስለቲ መሓሪ ስምካ በቲ ዝሃብካና ግን ብስም ጎይታና ኢየሱስ ክርስቶስ ተፈወሱ ኢልና ኻ ንጽዋዓካ ኣለና ንስኻ ኢኻ ትፍውስ እሞ ፈውሰ ምሕረትካ ከተውርደሎም ንልምነካ ኣለና ኩሎም ኣብዚ ዘለዎ ወገናትና ጭንቀም ባዕሎም ዝፈልጥዎ ንስኻ ግን ናብራናን ጸገም ገዛናን ናይ ነብሲ ወከፍና መርሚርካ ትፈልጥ ኣምላኽ ኢኻ እሞ ምሕረትካ ውርደልና ክንደይ ዝጸገሞም ስድራ ኣለዉ ፈውስኻ ሃቦም ረሃዋኻ ሃቦም ዝተበተኑ ስድራ ኣለዉ ምትእኽኻ ሃቦም ኣብ ጽልእን ኣብ መሪር ኣጋዛዝኣን ዘለዉ ኣሕዋትን ኣሓትን ኣለዉ እሞ ፍቕርን ስኒትን ውርደልና እግዚኣብሔር ኣምላኽና ከም እንስሳ እንባልዓሉ ዘለና እዋን እሞ እዚ ክትቅይረልና ንልምነካ ኣለና ታሪኽና ኣቐይሮ መንገድና ቐንዓዮ እግዚኣብሔር ኣምላኽ ስለቶም ዝዓረፉ ባሮትካ ክፍለ ማርያም ብስራተ ገብርኤል እግዚአብሔር አምላኽና ገነት መንግስተ ሰማይ ያዕርፎም ስለተ ሁሉም ስዋዕትና ንልምነካ ኣለና ባዕልና ንወስኸሎም ዘለና ባዕልና ንቐትሎም ዘለና ኣሕዋትና እዮም ንዓና ድማ ይቕረታ ካህበና ቀተልቲ ነፍሲ ኮይንና ከይንርከብ ጎይታዬ ንልምነካ ኣለና ንሃገርና ንህዝብና ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ኣታ ብሰማርያ ክትሓልፍ ግዲ ዝኾነካ ጎይታ ሕጂ ብሃገርና ሕለፍ እሞ ግዲ ይኹንካ ሰላም ካህበና ንስኻ ንገስ ኣብ ልዕልና ንስኻ ገዛእ ንህይወትና ንስኻ መርሓ እያ ካልኦትና መርሕዋ ናብ ጥፍኣት ትጠፍእ ኣላ ኸይሞ ጎይታዬ ንስኻ መርሓና ኣባጊዕኻ ተንሕያወት ኮይንና ክንርከብ ድማ ይትግደፈና ኩሎም ባሮትካ ናብ ቤትካ መብኦም ብዙሕን ውሕድን ሕቡኡን ግድን ሒዞም ዝመፁ ድማኒ በረኸት ካፍስሰሎም ሕቶኦም መልሰሎም ኩሎም ደቅና እግዚአብሔር ኣምላኽ ብዝማሬ ብምስጋና ብቁርባን ኣብ ቤትካ ነዘርፈዱ ድማ ናይ ኩሉ ሰብ ህይወቶም ክኸውን እዚ ኣይተፈለዮም ንስኻ ብርሃንካ ተገለጸሎም ካብድና ህይወት ዝሓሸ ህይወት ክመርሑ እግዚአብሔር ኣምላኽ ንስኻ ምስኦም ኩን እዋእ ምጉድራት ንሕናስ እንገብሮ ዘይንፈልጥ ንዓና ዝኸውን ዘይንገብር ኮይንና ተረኺብና ኣለና ንስኻ ኣቦን ኣደን ኩኖም ጓስዮም ናባኻ ነማዕቆም ኣለና ቅዱስ እግዚአብሔር ኣምላኽና ሰላምና ናብ ቤትና ኣትወና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዘይሓደግናሎም በደልና ናብሳና ንሕደገልና ካብ ክፋ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስቲ ብርኽቲ ኢኺ ፍረማህፀንኩም ብርኽ እዩ ኦም ለተጸጋ እግዚአብሔር ምሳኺ እዩ ወፍሰተ ደስ ይበልካ ሓጢኣትና ንኻድገልና ናፍት ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኣምላኽ ተመስገነ ይኹን ሰላማዊ መዓልቲ ግበረልና ስምነት